ይከኣሎ ኩሉ ዝከኣሎ ነብጃካ በል ንጎደሎ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናዶ ናቕፋ ሕጂ ናበይ ኣሎ? ናዶ ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ ዕልልታ ይጎስዕ ኣሎ። ሓይሊ መግዛእቲ ሃየ መንእሰይ ኣርክቦ ጅግና ባዳ ናጽነት። ይከኣሎ ኩሉ ዝከኣሎ ነብጫካ ዘይብሉ ጎደሎ ኣንተልካዮም ተረካዮም ድሮ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ ናደው ናቕፋ ሕጂ ናበይ ኣሎ? ይከኣሎ ይከኣሎ ጅግና ይከኣሎ ይከኣሎ ይከኣሎ። ኣብ መጋቢት ወፀ ካብታ መዝገብ ንቁጡብ መጥቃዕቲ ንግብግብ ንጭራስ ፍጻመ ዘየላዝብ ይከኣሎ ክደብ ዘበዘብ ይከኣሎ ክደብ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ ዕርዲ ቴስታ ዘንቆልቁል ንሩባ ፈልከትና ዶ ረኺበን ጸበባ እኩት በለን መሬት ምስ ተኸባ ተኸብኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ። ይከኣሎ ይከኣሎ ጅግና ይከኣሎ ይከኣሎ ይከኣሎ። ድምፂ ዕልልታ ይጎስዕ ኣሎ ሓይሊ መግዛእቲ ይስቕ ኣሎ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ዋና ናጽነት በሪሁ ሊዑ። ዓዲ ሽሩም ታንኪ ምስ ለኮታ ስካድ ምሽናቕ ዒልካ ዶ ናንታ ኣብ ዓበትና ናብ ቃሕተም ሰዓታ ኣብ ዓበትና ናብ ቃሕተም ሰዓታ። ባድመ፣ ባድመ። ለመሰታ። መብራት ሃይለ። ኣንጎሶም ወደቦይ ሃይለ ሚካኤል። ጽሒፍካያ ዛንታ። ኣወል ሳልሕ። ረቃ ተስፋ ማርያም። ይከኣለ ክኾን ምድረ ሰማይ ስዩም ኣበልካዮም ዛሕላይ ማህላይ ንሒዝካዮም ሲኖም ቀባርኣይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ከምዚ ሕጂ ደልዩ በፀሓይ። ድምፂ ዕልልታ ይጎስዕ ኣሎ ሓይሊ መግዛእቲ ይስቕ ኣሎ ይኽኮብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ሊዑ ባና ባና ናጽነት በሪሁ ሊዑ ባና ባና ናጽነት በሪሁ ሊዑ ባና ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ኩሉ ግዜ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ኣብ ዓለም እቲ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ፣ ኣብ ዓለምና እቲ ዝኸበረ ሰላም ዝኸበረ ዋጋ ዝኸፈለሉ እንተሎ ህዝብና ህዝቢ ኤርትራ እዩ። ስለዚ ናይ ደሴት ሰላም ክንከውን ከለና ኸኣ ክቡር ዋጋ ስለ ዝኸፈልና፣ ክቡር ዋጋ ከፊልና ዘምጻናዮ ሃገር ከኣ ብክቡር ዋጋ ክንሕልዎ ኸኣ ግድን እዩ። ስለዚ ኣብ መላእ ኩሉ ዓለም ኮንኩም ተኸታተልቲ መደብና መደብ ደቂ ሓደ ልቢ፣ ናይ ሎሚ ምሸት ኣርእስትና ካባይ ናባኹም፣ ካባኹም ከኣ ናባይ እዩ። ስለዚ እታ ኣርእስትና ከኣ እንታይ እያ ትብል ዘላ? ምስ ዝህልው ኩነታት ይኣክል እያ ትብል። ይኣክል ማለት እንታይ ማለት እዩ? ይኣክል ምንካስ ጡብ ኣዴኻ፣ ሃይለ መንቆሪ ኣብ ትብል እያ። ሃይለ መንቆሪ ይኣክል ኣብ ዝብል እዩ ሎሚ ምሸት ኣርእስትና። ሃይለ መንቆሪ ይኣክል ምንካስ ጡብ ኣዴኻ። ይኣክል ምንካስ ጡብ ኣዴኻ ሃይለ መንቆሪ ኣብ ዝብል ኣርእስትና፣ ኣብ ብዛዕባ ሃይለ መንቆሪ ዘለኩም ርእይቶን ዘለኩም ሓሳባትን ምግላጽ ከኣ ከምቲ ልሙድ ኩሉ ግዜ ሃይ በሉኒ። ሃይለ መንቆሪ ኣይትስሕትዎ እንትኾኑ፣ ወይ ሃይለ መንቆሬስ ዝብልዎ፣ ሃይለ መንቆሪ ሕፅር ዝበለ ክኸውን ግን ሃይለ መንቆሪ ኢለ ኣርእስቲ ሂበ ኣለኹ። ስለዚ ይኣክል ጡብ ኣዴኻ ምንካስ ኣብ ዝብል ኣርእስትና ሎም ምሸት ኩልኹም ከምቲ ልሙድ ኩሉ ግዜ ድንጉይ ኢለ እውን ስለ ዝኣተኹ ምኽንያት ዝፀዓቐ ስራሕ። ስለዚ ናይ ሎም ምሸት ኣርእስትና ኣብዚኣ ትብል እያ። ቀልጢፍኩም እውን ሃይ ተበልኩምና ተመራፂ ይኸውን። ስለዚ ኣብ ከምዚኣ ኣርእስቲ እያ ስጋብ ሃይ ትብሉና ሓንቲ ሙዚቃ ከጋብዘኩም እየ። ስለዚ ሃይ ምባል ግን ኣይትሕመቑ ማለት እዩ። ሕራይ ሕራይ ሃይ ኢልኩምኒ እንድሕር ኮንኩም ናብቲ ኢንባክስ ክምለስ እየ። ሃይ ኢልኩምኒ ክትኮኑ ተስፋ ገብር። የለን የለን። ኦኬ፣ እምበኣር ኣብቲ ናይ ሎሚ ምሸት ኣርእስቲ ኣዳልየ ዘለኹ ገለ ትንክፍ ትንክፍ ከብሎ። ምናልባት ብሰፊሕ ኣይኮንኩን ክገልጾ፣ ህዝብና ክፈልጦ ዘለዎ። ምናልባት ኣብዚ ዘለናዮ ዘመን እዞም ከዳዓት ንብሎም ዘለና ደቂ ሃገር፣ እዞም ብዕሱባት ብከብዶም ዝግዝኡ ደቂ ሃገር፣ ኣነ ንነፍሲ ወከፍ ኤርትራዊ ለወባይ ከመሓላልፈሉ ዘለኒ ከም ከማኹም ማለት እዩ። ዕሱብ ማለት እንታይ እዩ? ጡብ ኣዲኡ ዝነክስ እዩ። ነታ ጡብ ኣጥቢያ ድዕቤት ኣደ ንዓኣ ነኺሱ፣ ንዓኣ ቆሪጹ፣ ብኣኣ ገይሩ ዝናበር ማለት እዩ። ሃይለ መንቆረስ ከም ሰብ ምሁር እዩ፣ ግን ትምህርቲ ናቱ ናይ ደንቆሮ እዩ። ኣምባሳደር ሃይለ መንቆረስ ከም ትፈልጥዎ ቅድም ኣብ ኣዲስ ኣበባ ዝነበረ ኣምባሳደር እዩ። ድሕሪኡ እውን ኣብ ውድብ ሕቡራት ሃገራት ዝነበረ ኣምባሳደር እዩ። እዚ ሰብ እዚ ካብቶም ጸጋ ዕድል ትምህርቲ ዝተዋህቦም ግን ብጡባት ኣዴታቱ ዝጻወት ኣስታት ን27 ዓመት ደሽካዕልል ዘሎ እዩ። ሃይለ መንቆረስ ናይ ምግባት ስልጣን ዘለዎ ብዝተሓለፉ ሰማእታት ዘይግደስ ነደ ኤሪትራዊት ተመሊሱ ኣጥባታ ዝነክስ ሓደ ከዳዕን ዕሉልን መንነት ኤርትራዊ ክሒዱ ብመንነት ናይ ሳውዝ ኣፍሪቃ ዝነብር ዘሎ እዩ። እቲ መንነት እንኳን መንነት ብሉፃን ሕሩያን ዝተኸፍልሉ ደርብዩ፣ እሱ እውን ብመንነት ናይ ብሉፃን ሕሩያን ዝተኸፍልሉ ዘይኮነ መንነቱ ክሒዱ ግን ተጣባቂ ናይ መንነት መሲሉ ብናይ ሳውዝ ኣፍሪቃ መንነት ዝነባበር ዘሎ ሓደ ከዳዕ ዕሉል ጡብ ኣዲኡ ዝነክስ ዘሎ ምሁር ደንቆሮ እዩ። ከም ዝፍለጥ ኤርትራ፣ እዛ ንፈልጣ ኤርትራ፣ ምናልባት ከም ዕላል ሸፈፍ ኢልካ ክትሓልፎ ቀሊል ይመስል ይኸውን። ኤርትራ ኤርትራ ንኽትከውን ግን ኣብ ዕሸል ዕድሚኦም ብዘይካ ተርባጽ ናይ ናጽነት፣ ብዘይካ ተርባጽ ናይ ሓርነት፣ ብዘይካ ተርባጽ ናይ ህዝቢ መስተርሆት ክንዲ ቅንጣብ ኣድሪ ሕማቕ ስስዕቲ ምግባት ናይ ስልጣን ዘይነበሩ ዘይነበሮም ወይ ዘይነበረን ዓሸውል ከም ዝኸፈልናላ ንድሕሪት ተመሊስና ትዝ እንተኢልና ኤርትራ ብደምን ዕጽምትን ዝቖመትን ሃገር እያ። እሞ እዞም ደም እዚኦም፣ እዚ ዕጽምቲ እዚ ተጉላባ ዘይብሉ ንስልጣን ዘይኮነ ንመስተርሖት ንናጽነት ንህላው ሃገር ኤርትራን ህዝቢ ኤርትራን ኣብ ዕሸል ዕድሚኦም ቅጫ ኣዲኦም ከይጸገቡ ሕቑፈ ኣዲአን ከይጸገባ ህዝቢ ኤርትራ ብጃምላ ዝተሰዋኣላ፣ ብጃምላ ዝተቐንጸለላ፣ ብጃምላ ኸዓ ቅድድም ንመስዋእቲ ዝሓለፈላ፣ ስለቲ መስዋእቶም ስለቲ ስንኩልናኦም ሕድሪ ተሰኪሞም ክሳብ ሕጂ ተተይ ድብሉ ዘለዉ ኣቦታት ገዲፍካ ነቲ መስዋእቲ ነቲ ስንክልና ረሲዖም ዳግማይ መስዋእቲ፣ ዳግማይ ስንክልና፣ ዳግማይ ደም ንኤርትራ ወይ ንኤርትራዊት ኣደ ተመሊሶም ኣጥባት ኣዴታቶም ዝነኽሱ ካብቶም ብዙሓት፣ ብዙሓት እኳ እንተኾኑ ካብቶም ብዙሓት ግን ሓደ ሎሚ ሃይለ መንቆሪ ይበሃል ማለት እዩ። እዚ ሃይለ እዚ ከም ነፍሲ ወከፍ ኤርትራዊ እኳ ንሜዳ እንተወረደ ምሁር ተበላጺ ከም ዝብሎ ግን ሓደ ሓደ ግዜ ካብቶም ተበለጽቲ ምሁር ደንቆሮ እዩ። ትምህርቲ የብሉን ኢለ ኣይኮንኩን፣ ትምህርቲ ንዒቐ ኣይኮንኩን። ብደም ሰማእታት፣ ብዕጽምቲ ሰማእታት ካብቶም ደሽካዕልሉ፣ ዳግማይ ንኤርትራ ንጸላም ዝምነየላ፣ ዳግማይ ንኤርትራ ኲናት ዝምነየላ፣ ዳግማይ ኤርትራ በልጺጋን ማዕቢላን ክርኢ ዘይደሊ ሓደ ዕሱብን ቁርሱስን ዝኾነ ምሁር ደንቆሮ ሃይለ መንቆሪ ይበሃል። ሃይለ መንቆሪ ሓደ ካብቶም ኣጥባት ኣዴታት ዝነኸሰ እዩ። ነዚ ኩሉ መስዋእቲ ዝኸፈለት ኤርትራዊት ኣደ ቅጭጭ ደይብሎ ሰብካ እዩ። መስዋእቲ ዝኸፈለ ኣብ መትከሉ ዝጸንዕ፣ ኣብ ዕላምኡ ዝጸንዕ፣ ጥሜትን ዕርቃንን ስንክልናን ዝኸፍለላ፣ መስዋእቲ ዝኸፍለላ፣ ስጋብ እዚ ሕጂ ድጋደለላ ዘሎ ሓደራ ዘይጠልም መሪሕነት ህዝባዊ ግንባር እዩ። ኣንጻር መሪሕነት ህዝባዊ ግንባር ጥራይ ዘይኮነ ግን ኣንጻር ኤርትራዊት ኣደ ዝተቓለሰ ምስ ከዳዓትን ምስቶም ዕሱባትን ብሚልዮናት ብዶላራት ወያነ ዝገዘአቶ እዩ። እዚ ሰብ እዚ ኣማኸርቱ በዓል ስዩም መስፍን ቀዳማይ ሚኒስተር ናይ ኢትዮጵያ፣ በዓል መለስ ዜናዊ ማለት እዩ። ቀዳማይ ሚኒስተር ክብል ዘለኹ እቲ ሚኒስትር ወፃኢ ጉዳያት ክብል እየ፣ ስዩም መስፍን። ቀዳማይ ሚኒስተር መለስ ዜናዊ ሓደ ካብቲ ንህዝቢ ኤርትራ ንምንብርካኽ ቀዳማይ ኣጀንዳ ሒዙ ብሚልዮናት ዶላራት ዝተዓስበ፣ ነዞም ኩሎም ሰማእታት ዝኸሓደ፣ ነዘን ኩለን ኣጥባት ኣዴታትና ዝቆረጸ ከዳዕ ዕሉል ምዃኑ በዚ ኣጋጣሚ ንኹሉ ኤርትራዊ ብስሕቶ ኣይብልን እየ። ገለ ካብቲ ክፉእ ተግባራቱ ግን እዚ እዩ። እዚ ሰብ እዚ በጀካ ስልጣን ምግባት፣ በጀካ ገንዘብ ምግባት፣ ብዘይካ ናይ መስተን ናይ ምዝርናን ሓንቲ ብቕዓት ዘይብሉ ፍንፉን ጓሓፍ ኣብ ሳውዝ ኣፍሪቃ ተጓሒፉ ምእንቲ ክነብር እውን ሃይማኖት ናይ ምስልምና ቀይሩ ዝነብር ዘሎ ጡስጡስ ጓሓፍ ናይ ጓሓፋት ሃይለ መንቆሪ ይበሃል። ሃይለ መንቆሪ ምናልባት ኣብ ውድብ ሕብራት ሃገራት እውን ከም ኣምባሳደር ኮይኑ እዩ። ምስ ውድብ ሕብራት ሃገራት ኮይኑ እውን ንኤሪትራ ኣብቲ ዝኸፍአ ታኼላ ክሸምም ምስ ውድብ ሕብራት ሃገራት ዘይገበሮን ዘይኣበሶን ኣብ ልዕሊ ኤርትራ ወይ ከዓ ኣብ ልዕሊ ሃገር ኤርትራ የለን። እዚ ሃገር እዚኣ ክንብል ከለና፣ ሃገረ ሰማእታት ክንብል ከለና ስቕ ኢልና ንደርፊ ኣይኮነን። ሃገረ ስንኩላን ክንብል ከለና ዕሸል ዕድሚኦም ደቂ 15 ዓመት፣ ደቂ 16 ዓመት ሃንቃ ናይ ናጽነት መስተርሆት ናይ ህዝቦም ክብሉ ኣብ ሓላፍነት ውድድር ዘይብሎም፣ ኣብ ሽመት ውድድር ዘይብሎም፣ ኣብ ደሞዝ ምስሳዕ ዘይብሎም፣ ደሞዝ ዘይፈልጥዎ፣ ክዳን እውን ዘይፈለጥዎ፣ ነዚኦም ዘምፅዎ ሃገር ግን ንሽመት ክብሉ፣ ንስልጣን ማለት እዩ፣ ንሽመት ክብሉ፣ ንዶላራት ክብሉ ግን ነዚ ኩሉ መስዋእቲ ናይ ሳሕል ራሕሪሑ ካብቶም ኣብዚ ጽንኩር ኩነታት ስሪኡ ዝፈትሐ ንኤርትራ ዳግማይ ብዶላር ከም ናይ በዓል ተላ ባይሩ ዝሸጠ እዩ። እዚ በጥባት ኣዴታቱ ዝፃወት ሓደ ከዳዕ ዕሉል ኣብ ሳውዝ ኣፍሪቃ ፓስፖርቱ ናይ ሳውዝ ኣፍሪቃ ገይሩ ዝነብር መንነት ኤርትራ ዝኸሓደ ንኤርትራ እውን ጽቡቓ ዘይምነ ብሰማእታታ ሕንቅል ሕንቅሊተይ ዝፃወት ዘሎ ከመይ ገይሩ ተጣባቓይ ናይ ኤርትራ ክኸውን? ዝብኢ ብርሃን ኣይፈቱን እዩ። ኣብ ብርሃን ኩሉ ግዜ ዝብኢ ፈራሕ እዩ። ምኽንያቱ ኣብ ብርሃን ክጥቀም ስለ ዘይክእል ኩሉ ግዜ ጸልማት እዩ ዝፈቱ። ቀትሪ ጸልማት፣ ለይቲ ጸልማት እዩ ዝፈቱ ዝብኢ። እዚኦም ሰላም ዘይፈትዉ ኣዛብእ ናይ ገዋኑ ከዳዓት ኣጥባት ኣዴታቶም ዝነኽሱ ብመስዋእቲ ደቆም፣ ብመስዋእቲ ደቂ ኣዴታት ዝፃወት ከዓ ሓደ ካብዚኦም ከዓ ነዚ ሰላም ኢሉ ምስ ተፀውዐ ካብ ውድብ ሕብራት ሃገራት ዝተጓሒፉ፣ ካብዚ ድብለኩም ዘለኹ ኣምባሳደር ተጓሒፉ፣ ንበይኑ ኣብ ሳውዝ ኣፍሪቃ ተጓሒፉ ዝነብር ዘሎ ሓደ ናይ መስተ፣ ሓደ ዘይረብሕ ፍንፋን፣ ነዛ ንኽነብር እውን ሓልውን ኢሉ ኣብ ሆቴል ዝነብር መንበሪ ገዛ ዘይብሉ ሓደ ጡስጡስ ናብራ ዘይብሉ ሰብ እዩ። እዚ ጡስጡስ ናብራ ዘይብሉ ሰብ ግን ኣብዚ ነዛ ብሃገረ ሰማእታት ዝተረኽበት ሃገር፣ ብሃገረ ስንኩላን ዝተረኽበት ሃገር፣ ነቶም ለይትን ቀትርን ነዛ ሃገር እዚኣ ንኽትህሉ ምስ ኩሉ ዓለም ተጻሊኦም ጥሜትን ዕርቃንን ዝኸፍሉላ ዘለዉ መራሕትና ምስኦም ሰብ ኮይኑ ኸዓ ክዛረብን ክምድርን ለንቀነ ክንሰምዖ ቀኒና። እዚ ዕሱብ እዚ ካብ ውድብ ሕብራት ሃገራት እውን ተጓሒፉ ዝኾነ ይኹን ደሞዝ ትኸፍሎ ሰብ ወይ ከዓ ሃገር ደየላ ወያነ ክሳብ ሕጂ ትኸፍሎ ዘላ መፅባዓ ስለ ዝኣተወትሉ እያ። እዚ ንምሕንፍሽፍሽ ነዛ ሃገር እዚኣ ንምፍጣር ዋላ ኣብዚ መንጎ ሶማል ሰላም ተፈጢሩ ዘሎ ኣብ ሰላም ከይከውን ኢሉ ንሶማል ክኣቱ ክንደይ ላዕልን ታሕትን ፈቲኑ። ሶማላውያን እውን ኣይሓመቑን ሸዓ ስለ ዝፈለጥዎ ንግዚኡ ደው በል ዘይኮነስ ጠቕላላ ኣብ ሃገርና ኣይትኣቱን ኢኻን ኢሎም ዝኸልከልዎ እዩ። ስለምንታይ እዩ ኣብ መንጎ ኣህጉር ኣፍሪቃ ሰላም ክፍጠር ስትረፍ ነታ 30 ዓመት ተጋዲላ 12 ደቃ ዝኸፈለት ኤርትራዊት ኣደ ዝኸሓደ ሰብ ሰላም ንኸይህሉ ኣብ ኤርትራ ኢሉ ኣንጻር ሰላም ከም ኣዛብእ ለይቲ ለይቲ ዝኸይድ ዘሎ ወይ ለይቲ ለይቲ ምስ UN ድሕሱ ዝነበረ ምስ ወያነ ኮይኑ ወያነ ስጋዕ ሕጂ ትኸፍሎ ዘላ እዩ። ወያነ እያ ትምውሎ፣ ብወያነ ከዓ እዩ ዝናበር ዘሎ። እዚ ሓደ ሳኽራም ዘይረብሕ ጓሓፍ ሰብ ግን ምናልባት ከም ኣምባሳደር ምሁር ደንቆሮ ኢሉ ሰብ ለንቀነ ዝረኣኹሞ ረድዮ ኣሰና ድየን ንብለን ዋላ ረድዮ ኤረና ንብለን ጉያ ጉያ ኢለን ክዛረባ ቀንየን። ኣነ ምናልባት ንህዝቢ ኤሪትራ ኩሉ ግዜ ዝብሎ ከስዕት ደጉራጉራ ስለ ዝኾነት እዚኦም ከዓ ሓደ ካብቶም ኣጥባት ኣዴታቶም ዝነኸሱ ዕሱባት ናይ ዘመንና እዮም። ነፍሲ ወከፍ ኤርትራ ክፈልጦ ዘለዎ፣ ዝኾነ ኤርትራዊ ክፈልጦ ወይ ክርድኦ ዘለዎ ግን ኣብዚ ዘለናዮ ዘመን ዘመነ ዓቕሊ ዘድልዮ እዩ። ዘመነ ምስትውዓል ዘድልዮ እዩ። ነፍሲ ወከፍ ኤርትራዊ ብዙሕ ሰብ ስሪኡ ክፈትሕ ትርኢ ኢኻ። ብፍላይ ኣብዚ ተዛማዲ ሰላም ተሪእና በቃ ዘለቕለቕ ዝብል ብዛዕባ ዶባት ኢሎም ዘሳብቡ። እሱ ሕጂ ብዛዕባ ዶብ ዘይኮነ ኣብ UN ኮይኑ ኤርትራ ሰላም ከይትረክብ ካብቶም ቀዳሞት ዝሓንፀፁ ክንሱ ተጣባቂ ናይ ዶብ ኮይኑ ክዛረብ እንድሕር ሰሚዕና፣ ዶብ ንምንታይ ሕጂ ኣድለየ ዝበሃል ሓደ ካብዚኦም ዕሱባት ናይ ወያነ ወይ ወያነ ዝጉስጉስዎ ዘለዉ እዩ። ዝበዝሕ ህዝብና ከዓ ዘለቕለቕ ክትብል ትሪኦ ኣብ ተዛማዲ ሰላም ኩሉ ግዜ ከምዚ ገለገለ ዝብልዎ ወላ ኣብ ናፅነት ኣብቲ ግምግም ናይ ኣስመራ ምስ በፅሑስ ዝሃደሙ ተጋደልቲ ነይሮም። ምክንያቱ ጌና መሲልዎም። ሕጂ ከዓ ነዚ ሰላም ኣብ ኣስመራ በፂሑ ዘይኮነሲ ኣብ ፀሓይ ምብራቑሲ ዘለቕለቕ ዘብሉ ዘለዉ ሕጂ ከምዚኦም ምሁራን እዮም፣ እዚኦም እንዳ ተጋደልቲ እዮም። ነዞም ንኣሽቱ ወለዲ እዚኦም እንዳ ተጋደልቲ ነበር ኣምባሳደር እንዲዮም ፈልጥዎ እንዲዮም ነቲ ውድብ። ውድብ ህዝባዊ ግንባር ዝፈልጦ ጥራይ እዩ ዝፈልጦ። ውድብ ህዝባዊ ግንባር ብምስጢረ ስላሴ ዝኸይድ ማንም ሰብ ዝፈልጦ የለን። ኣለኹ ተጋዳላይ 50 ዓመት ተጋዲለ ምስጢር ህዝባዊ ግንባር እንታይ ኢልካዮ ዝፈልጥ ሰብ የለን። ፓስወርድ ናቶም 20 ተኮይኑ 18 ኣብፂሖም ገድፉኻ እንታይ ትገብሮ? ክልተ ፓስወርድ ኣበይ ኢኻ ትበፅሖ? ሓደ ካብቲ ምስጢራት ግን ኩሉ ግዜ እንታይ እዩ? ኣብ ዕላማኻ ምፅናዕ። ሓደ ካብቲ ምስጢራት ግን ነብስኻ ምኽኣል እዩ። ሓደ ካብቲ ምስጢራት ግን ኤርትራ ብኤርትራውያን እምበር ብባዕዲ ከይትግዛእ ብባዕዲ ከይትምርከኽ ለይትን ቀትርን ምጥማይን ምዕራቕን እዩ። ምስንካልን መስዋእትን እዩ። ምናልባት ኩሉ እኳ ዋላ እንተዘይፈለጥናዮ ምስጢር መራሕትና ሓደ እቲ ኣብ ዕላምኦም ፀኒዖም ንዓወት ዘመዝግቡ ዘለዉ እዩ። ንሕና ደቃ ደይ ከም ከምኦም ክነብሩ እዮም ዝግባኣና ሃገር ራሕሪሕና መፂና ሕድሪ ጠሊምና ኣብዚ ዘለናዮ ነቲ ድመሓልናሉ በውራጃ ብሃይማኖት ንጓጃጀል ኣለና። ነዚ ዘሎ ሰላም ከማን ከይመፅእ ከዓ ክንደይ ፋሕፋሕ እውን ንርኢ ኣለና። ነዚኦም ከምዚኦም ዓይነት ከም በዓል ሃይለ መንቆር ግን ሰባት መስሎም ይኸውን ባምቡላ ዱባ እዮም ግን 100,000 ዝኸፈልናሉ ሰማዕታት ሕጂ ሰላም ኣየድልየና እንታይ ምልከቶ ከሱ ኤርትራዊ እውን ኣይኮነን። መንነት ኤርትራዊ ዝደርበየ ንኤርትራ ክጣበቐላ ኣይክእልን። ብዛዕባ ኤርትራ ክዛረብ እውን ዓቕምን ብቕዓትን የብሉን። ንኤርትራ ክዛረበላ ዝኽእል ኣብ እምነት ናታ ዝኣምን፣ ኣብ ታሪኻ ዝኣምን፣ ኣብ ሕድራ ዝጸንዕ፣ ለወባ ሰማእታታ ዘተግብር ጥራይ ኤርትራዊ ክካታዓላ ዝኽእል ወይ ኤርትራዊ ክሓምያ ዝኽእል። መንነት እንኳን የብሉን ናይ ኤርትራ፣ መንነት ናይ ኤርትራ የድልየንን ኢሉ ዝጓሓፈ ብናይ UN ዝናበር ነበረ። UN ምስ ገሓፈቶ ሕጂ ከዓ ናይ ሳውዝ ኣፍሪቃ ገይሩ ሓንሳ ሓንሳ ከዓ ብናይ ማሕበር ለማኖ ትግራይ ገይሩ ዝኸይድ ሰብ እዩ። መዋሊቱ ወያነ እያ ስጋ ሕጂ። እዚኦም ሓደ ካብዚ ዲጂታል ዝበሃል ዘሎ ካብ ሳውዝ ኣፍሪቃ እንታይ ክገብር ናብ ኢትዮጵያ ከይዱ? ሕጂ ኢትዮጵያ ከም ዝረኣኹሞ ዋና ዘይብላ ዓዲ እያ። ዋና ዘይብላ ዓዲ እያ። እንታይ ክገብር ኣትዩ፣ ብኸመይ ኣትዩ፣ መን እዩ? ምፅራይ ነይርዎ ተትኾን ስቕ ኢልካ ኣብ ካቢነ ሚኒስተራት ኣይኣቱን እዩ። ግን ኣብቲ ሃገር ከም ዝረኣኹሞ ዋና ዘይብላ ዓዲ ስለ ዝኾነት ኣብቲ እንታይ ዝበሃል ኮይኑ ተዛረበ፣ እቲ ዝመለሰሉ ግን ምናልባት እውን ከም ኤርትራዊ ክብሪ ሂብዎ ከምኡ ኢሉ ዋላ እኳ ክዛረቦ ይግበአን እዩ። ቅድም ከምፀ ከሎ ብዛዕባ መፂኡ መን እዩ ዝዛረብ ዘሎ ግን ክፈልጥ ነይርዎ ማለት እዩ። ስለዚ ምናልባት ነዚ ሃይለ መንቆሪ እንታይ እየ ዝብሎ ኣነ? ነዚ ሃይለ መንቆሪ ንዕኡ ሰብ መሲልዎ ሰብ ፈለው ከይገብር። ኣብዛ ዓለም ክንነብር ንሕና ኤርትራውያን ብማንም ጸሎት ናይ ቻይና ኣይኮንና፣ ናይ ኣሜሪካ ኣይኮንና፣ ናይ ምሁር ኣብ ደገ ኮይኑ ደንገራራዕ ኣይኮንና፣ ናይ ሓደ ካህን ኣብ ደገ ኮይኑ ደንገራራዕ ኣይኮንና፣ ናይ ሓደ ሸኽ ኣብ ደገ ኮይኑ ደንገራራዕ ኣይኮንና። ኤርትራ ንኽትህሉ እቶም ኣብ ኣዋጋን ምረትን ቅንጅሕትን ዝኸፍልዋ ዘለዉ። ኤርትራ ንኽትህሉ ብሉፃን ሕሩያን ኣፍልጦ ዘይብሎም ብጀካ ንናጽነት ዝተሰውኡላ ኣሽካዕላል ንሓላፍነት ከም ዝነበሮም ውድድር ናይ ሓላፍነት ከም ዝነበረ ግን ሕጂ በዓል ሃይለ መንቆሪ የሰብርህዎ ኣለዉ። እዚ ሃይለ መንቆሪ ግን ሓደ ካብቶም ተጓሒፉ ዝነብር ዘሎ ሳኽራም ጓሓፍ መንበሪ ገዛ ናብራን ዘይብሉ ሃይማኖት እናቐየረ ሓንሳ እስላማይ የብል፣ ሓንሳ ጀሆባ የብል፣ ሓንሳ ህንዲ እንዳበለ ዝኸይድ ዘሎ ጓሓፍ ፍጥረት እዩ። እዚ ጓሓፍ ፍጥረት ከዓ ነዚ ዘሎ ሰላም ናይ ኤርትራ ኣይቅበሎን። ንምንታይ? ምኽንያቱ ዝብኢ ብርሃን ስለ ዘይፈቱ። ሰራቕን ሓሳውን ዕሱብን ከዓ ሰላም ናይ ኤርትራ ኣይደልን እዩ። እዚ ምጉንኡ ዝቐረበ ሓደ ጠስጣስ ሕጂ ንኤርትራ ነዚ ተረኺቡ ዘሎ ሰላም ንኤርትራዊት ኣደ ናብ ኲናት መሽኹሸም ናይ ውልቂ ኤርትራ ኢሳያስ ኣይኮነን ንኤርትራ ደናብራ። ኢሳያስ መራሒ እያ እምበር ኢሳያስ ኣይኮነን ደው ኢሉ ዘሎ ኣብቲ ግንባር ክትፈልጦ ሃይለ መንቆር እዩ። ንሕና ኤርትራውያን ንበሃል ክትፈልጠና፣ ምናልባት ኣብቲ ሳሕል እኳ ትፈልጦም ነርካ፣ ድሕሪ ሳሕል ስሬኻ እኳ ወላ ተፈታሕካ፣ እቶም ናይ ሳሕል ወረስቲ ኢና። እቶም ናይ ሳሕል ኣብቲ ደገ ዝገደፍካዮም ሰማእታት ክሳብ ሕጂ ርኢኻዮም ዘይትፈልጥ፣ እቲ መቓብሮም እውን በፂሕኻ ሓንቲ መዓልቲ በፂሕኻ ዘይትፈልጥ፣ ዋላ ሓንቲ መዓልቲ እግሪ ጉዕዞ ጌርካ ዘይትኸይድ፣ ንዕኡ ዘይጠልም መሪሕነት ህዝባዊ ግንባርን ፎሎወር ወይ ከዓ ሰዓብቲ ናይ ህዝባዊ ግንባርን ከዓ ደቂ ኣለና እያ። ኣብ ሳውዝ ኣፍሪቃ ንበር፣ ኣብ ትግራይ መቐለ ንበር፣ ኣብ ኣሜሪካ ኣብ ውድብ ሕቡራት ሃገራት ንበር፣ ኣብ ደስ ዝበለካ ክትነብር፣ ኣብ ደስ ዝበለካ ክትሕሱ ሙሉእ መሰል ሓላፍነት እኳ እንተለካ፣ ብሃገረ ጀጋኑ ምውርዛይን ኣብ ሃገረ ጀጋኑ መልሓስካ ምውርዋርን ኢድካ ምውጥዋጥን ግን ዓቕምን ብቕዓትን ከም ዘይብልካ ብስም ኩሉ ህዝቢ ኤርትራ ክሕብረካ ፈቱ። ኤርትራ ኣለዋ ጀጋኑ ንዓ ኢሎም ዝተወልዱ። እዛ ሃገረ ጀጋኑ እዚኣ ንዓ ኢሎም ዝተወልዱ ኣለዋ። ክትፍጠር ኣደ ክትወልድ ከላ 10 ወሊዳ 10 እዮም ኣይኮኑን ዝናብይዋ። ካብቶም 11 ኣሎ ንዓ ትግዛእ ነታ ገዛ። ኤርትራ ኸዓ ኩሉ ግዜ ክትወልድ ከላ እታ ኤርትራዊት ኣደ ንዓ ዝኾንዎ ሞባ እያ ትወልድ። ንዓ ዝኾንዎ ሞባ እያ ትወልድ እዛ ሃገር እዚኣ። ስለዚ እዛ ሃገር እዚኣ ሃገረ ጀጋኑ ስለ ዝኾነት ኣነ ኣለኹ፣ ደቀይ ኣለዉ፣ ደቂ ደቀይ ኣለዉ፣ ካልኦት ኣባሓጎታት ዝነበሩ ኣለዉ፣ ኣቦታት ዝኾኑ ኣለዉ። ንሃገረ ኤርትራ ኣብዚ ሰዓት እዚ ኣብ ሳውዝ ኣፍሪቃ፣ ኣብ ኣዲስ ኣበባ፣ ኣብ ኣትላንታ ኾንካ ብመልሓስካ እንተለፍለፍካ፣ እንተገዓርካ፣ ግዒርካ ትተርፍ ደኣ እምበር ትገብሮ ዓቕምን ብቕዓትን የብልካን። ምናልባት መን እዩ ሃይለ መንቆር ንዝበሃል ግን ካብ ኩሉ መንነቱ ጉሒፉ ብመንነት ወይ ከዓ ፓስፖርት ናይ ሳውዝ ኣፍሪቃ ገይሩ ዝናበር ዘሎ ወያነ ትምውሎ ዘላ ሓደ ጓሓፍ ኣብ ሆቴል ዝነብር ተሓቢኡ ሓደ ጉሪላ ዕሱብ ናይ ማሕበር ለማኖ ትግራይ እዩ። እዚ ዝነበረ ወራራት ሓደ ካብቲ ነቲ ወራራት ዝመርሕ ዝነበረ ዕሱብ ሓደ ሱቕ ኢሉ ዘይረብሕ ጓሓፍ እዩ። ምስ ውድብ ሕቡራት ሃገራት ኮይኑ እውን ንኤርትራ ክሸምም፣ ኤርትራ ከም ሃገር ክትቀውም ከም ዘይብላ፣ ኤርትራ ክትበታተን ከም ዘለዋ ሓደ ካብቲ ንሓሶት ኢሉ ለይትን ቀትርን ዝግዕር ዝነበረ፣ ሕጂ እውን ነዚ ሰላም እዚ ኣብ ሱዳን ከይዱ ክሕንክር፣ ኣብ ሶማል ከይዱ ክሕንክር ፈቲኑ ነይሩ። ሶማላውያን ግን ይኣኽለካ ኣይትኣቱን ኢኻ ብዓድና ኢሎም ጉሒፎሞ። እዚ ሓደ ካብቶም ብሓሶት ዝፍለጥ ኣብ ደብረ ዘይቲ ኣኼባ ኣይከድኩን፣ ኣብ ከምዚ ኩሉ ኣብ ኢትዮጵያ ዘላ ኣኼባ ዘይገበሮ የለን። ካብቶም ብገንዘብ ተዓሲቡ ንኤርትራ ዝሸጠን ንኤርትራ ህላዌኣ ለይትን ቀትርን ከጥፍኣ ዝተጋደለ ሓደ ሙሽሙሽ ዕሱብ ምሁር ደንቆሮ ነኻሲ ጡብ ኣዲኡ ሃይለ መንቆር ይበሃል። ሕራይ ምናልባት ኩሉ ግዜ እዚ ንሕና ዘለናዮ ደረጃ ይኣክል ክንብሎ ንደሊ ንሕና እንተለና ይኣክል ምሁር ደንቆሮ ሃይለ መንቆር እዩ። ይኣክል ብኤርትራ ምሽቃጥ። ይኣክል ነቶም ሰማእታት ከፊልናስ ዳግማይ ሰማእታት ክንከፍል ትገብሮ ዘለኻ ጎስጓስ። ይኣክል እቲ ክድዓትን ጥልመትን ንነብስኻ ጥራይ ግበሮ። ኤርትራ ኣለናያ። ብኣና ኣይትሰከፍ፣ ብክሳዳ ንስየፈላ ኣለና። ምሽ ከምዚ ከማኻ ብኸብዳ ንሽየጠላ ወይ ከዓ ብኸብድና ንዕሰበላ፣ ብክሳድና ንስየፈላ ኣለናያ። ንስኻን ልኡኻት ወይ እቶም ንዓኻ ዝምውሉኻ እዞም ዕሱባት ማሕበር ለማኖ ትግራይን ንስኹም እንኳን ንህላዌኹም ዘይትፈልጡ ይኣኽለኩም ኣብ ልዕሊ ንጹሃን ምሕሳውን ምስራቕን ምጥላምን። ይኣኽለኩም ብዋጋ ሰማእታት ምቁማር። ብገንዘብ ሃይማኖት ዝሸጠ ሓደ ጓሓፍ ሕሱር ሃይለ መንቆሪ፣ ብገንዘብ እንኳን ሃይማኖት ዝሸጥካ፣ ሃይማኖት እኳ ዘይጸናዕኻ ስኻስ ብዛዕባ ሰብ ኮንካ ከኣሲ ብዛዕባ ሃገረ ኤርትራ ትዛረብ ፍንፉን ጓሓፍ ናይ ዘመንና ይብለካ ኣለኹ በዚ ኣጋጣሚ ማለት እዩ። ምናልባት ኩሉ ግዜ ከም ሰብ ንሕና ኣበይ ከመይ ከም ዘለና ንሃይለ መንቆርን ንሰዓብቱን ንሕና ኣብ ዕዮ ገዛና ኢና ዘለና። ንሕና ዘለናዮ ብሰዓት እዚ ሓደ ዓቢ ብርሃን ኣብ ቅድሜና ዘሎ፣ ነቲ ብርሃን ከዓ ተጠቀምቲ ናቱ ዝኾንና ኣብ ህንፀት ሃገር፣ ኣብ ምልማዕ ሃገር ኢና ዘለና። ሃይለ መንቆሪ፣ እቲ እስኻ ትብሎ፣ እቲ እስኻ ትሓስቦ፣ እቲ እስኻ ትምነዮ ኣይኮነትን ኤርትራ። ወዮ ከዳዕ ጠላም ደኣ ኾንካ እምበር፣ ነዛ ሃገር እዚኣ ክንደይ ብሉፃን ሕሩያን ከም ዝተኸፍሉላስ፣ ኣብ ቅድሜኻ ዝተቐንፀሉ፣ ኣብ ቅድሜኻ ንእስነት ዕድሚኦም ዝተሰውኡን ዝሰንከሉን ትፈልጥ ኢኻ። ግን ከዳዕ ከዳዕ እዩ። ኣብ ኣዲስ ኣበባ ከለኻ ከዲዕካዮ፣ እዚ ኩሉ ወራራት እውን፣ እዚ ኩሉ መስዋእቲ ዝተኸፍለ ከማኻን ከምዚ ከማኻን መሬት እናሓበሩ፣ ነቲ ብኮበታ እንዳሓበሩ ክንደይ ብሉፃን ሕሩያን ከፊልና ኢና። ዝኾነ ሰብ ከምዚ ስብሓት ኤፍሬም ዝብሎ ግን ዋጋ ናቱ ክወስድ እዩ ብህይወት እንተለኻ። ናይ ዝገበርኩሞን ናይ ዝኣበስኩሞን ኩላኹም ዕሱባትን ልኡኻትን ናይ ማሕበር ለማኖ ትግራይ ብሰዓትን ግዚኡን ኩሉ ክትክፍልዎ ኢኹም። ሕጂ ግን ይኣክል፣ ኣእዳውካ ኣይተዋጣውጥ። ኣብ ሃገረ ሰማእታት፣ ኣብ ሃገረ ጀጋኑ ናብኡ ገጽካ እውን ክትዛረብ ኣይበቕዓትካን እዩ። ዓቕሚ እውን የብልካን። ኩልኹም ኣብዚ ዘለኹም ኣሰናዳእቲ ሬድዮ ኣሰና በሉ፣ ኣሰናዳእቲ ሬድዮ ኤረና በሉ፣ ኣሰናዳእቲ ሬድዮ ኣጋእዝያን በሉ፣ ኣሰናዳእቲ ናይ ዝኾነ ይኹን ማስ ሜድያ ኣብ ልዕሊ ኤርትራ ክዛረብ ዝኽእል፣ ኣብ ልዕሊ ኤርትራ ክምድር ዝኽእል ዓቕምን ብቕዓትን የብሉን። መንግስቲ ኤርትራ ዘይተዘርበ፣ መንግስቲ ኤርትራ ከምዚ ዘይበለ፣ መንግስቲ ኤርትራ ኣብ ምስራሕ ደኣ እምበር ኣብ ምዝራብ ባህሪኡ ኣይኮነን። ኣብ ስራሕ ዘሎ መንግስቲ ኸኣ ኢድካ ምውጥዋጥ፣ መልሓስካ ምርሳሕ እውን ኣገዳስነት የብሉን። ስለዚ እቶም ከዳዓትን ጠላማትን ከም በዓል ሃይለ መንቆሪ ንሕና ክንፈልጦ ዘለና ኤርትራውያን ሓደ ክልተ እዚኦም ንዘይበሰሉ ቆልዑ ሓንጎሎም ጉዕ ዝኾነ፣ ዕድሚኦም ጉዕ ዝኾነ እንታይ ይገብሩ? የደናግሩ። ሃይለ መንቆሬስ እኮ ኣምባሳደር ዝነበረ እዩ። ሃይለ መንቆሬስ እኳ ከምዚ ዝነበረ እዩ። ሃይለ መንቆሬስ እኳ ውድብ ሕቡራት ሃገራት፣ ሃይለ መንቆሬስ እኳ ምሁር ዝነበረ እዩ። ኤርትራ ጓሳ ተሰዊእላ፣ ሓረስታይ ተሰዊእላ፣ በዓል ጤል ተሰዊእላ፣ በዓል ላም ተሰዊእላ፣ በዓል ገመል ተሰዊእላ። ብምሁራን ጥራይ ኣይኮነትን ኤርትራ ናጽነት መጽያ። መሪሕነት ህዝባዊ ግንባር ናይ ምሁራን ዋላ እኳ ደኣ ይኹን እምበር ኤርትራ ጥራይ ናይ ምሁር ኣብ ሰይዳ ኮንካ ኣይመጸትን። ዋጋ እዩ ተኸፊልዋ። ዋጋ ሓረስታይ ተኸፊልዋ። ዋጋ ኣደ ተኸፊልዋ። ዋጋ ቆልዓ ተኸፊሉ። ዋጋ ኣቦ ተኸፊሉ። ንህላወ ኤርትራ ንናጽነት ኤርትራ ዘይተኸፍለ ዋጋ የለን። ዘይከፈለ ኤርትራዊ ኸኣ የለን። ምሁር ኣብ ድሕሸካ ሰፊርካ ምምዳር ከምቲ ንስኻ ትደልዮ ከተሽከርክራ ንሃገረ ሰማዕታት ዓቕምን ብቕዓትን የብልካ። ነፍሲ ወከፍ ኩሉ ግዜ ክነቕልበሉ ዘለና ህዝቢ ኤርትራ ማለት እዩ። ኣብዚ ዘለናዮ ዘመን ኩሉ ዕሱብ ብወያነ እዩ ዝኽፈል። ዲጂታል ወያነ እያ ትኽፈሎ። እዞም ኣብዚ ተፃረፍቲ ዘለዉ ወያነ እያ ትኸፍሎም። ግን ከይትስከፉ። ወያነ ዓቕሚ የብሉን። ገንዘብ ዓቕሚ የብሉን። ገንዘብን ኣፅዋርን ዓቕሚ ነይርዎ እንተትኸውን ሃይለ ማርያም መንግስቱ ምስ ዓረና፣ ሃይለ ስላሴ ከዓ ምስ ዓረና። ሓይልና እንታይ እዩ? ሓፋሽ ይንቃሕ ይወደብ። ህዝቢ ኤርትራ ክነቅሕ ኣለዎ ጥራሕ። ንሕና ብዝሕና ኣብዚ ዘለናዮ 6 ሚልዮን ዶ 5 ሚልዮን ይብሉ። እቲ እንኮ ነዚ ሃገር እዚኣ ደው ኢሉ ዝሓድር ዘሎ ግን ካብ 3 ሚልዮን ኣይበዝሕን እዩ። 3 ሚልዮን ምስ መን ገጥም እንተ ኢልና ምስ 110 ሚልዮን። ምስ 110 ሚልዮን ተደመሮ ምዕራባውያን ብምልአን፣ ተደመሮ ኤውሮጳውያን ብምልአን፣ ተደመሮ ኣፅዋረን ብምልአን፣ ተደመሮ ዶላር ናተን ብምልአን። ብኸመይ ንስዕሮ? እታ ንስዕራ እንኮ እዚኣ ሓድነትና ምትራር። ህዝብና፣ ህዝቢ ኤርትራ ሕጂ እውን ምናልባት ኣብ መንጎይን ኣብ መንጎኹም ኣትዮም ሄኖክ ደኣ ከምዚ እንድዩ፣ ሄኖክ ደኣ ከምዚ እንድዩ፣ ኣበባ ደኣ ከምዚ እንድያ፣ ኣበባ ደኣ ንፍዕቲ እንድያ፣ ሄኖክ ደኣ ደይ ከምዚ እዩ እናበሉ ኳሓልቲ መሲሎም መንቆርቲ ሃገራውያን ብዙሓት ኣለዉ ኣብ ውሽጥና። ከምቲ ኣነ ኩሉ ግዜ ዝብለኩም ካብ ፈታውየይ ፈሪሐ ኣይፈልጥን እየ። ምኽንያቱ ካብ ጸላኢየይ ፈሪሐ ኣይፈልጥን እየ። ጸላይ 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 ከምዚ ኣቦና ስብሓት ኤፍሬም ዘሎ እንታይ ኢኻ ክትጽበይ? ወይ ቅንጽለካ ወይ ክሓርደካ ወይ ክቀትለካ ወይ ክጸርፈካ እዩ። ጸላይ ጸላይ ኩሉ ሻዕ ድልው ኢኻ። ካብ ፈታዊ ኢኻ። ኳሓልቲ መሲሎም መንቆርቲ ሃገራውያን ግን ኣለውና። እቶም ጸላእቲ ደኣ ኣይንጸልኦም ኢና። እዞም ዳውን ዳውን ትብሉ ንስኹም ኢኹም ጸልኦም። ጸሊኦም ኣይፈልጥን እየ ኣነ። እሶም ዕጥቅና እዮም። ተበገስ ብሉኻ፣ ተለዓል ብሉኻ፣ ንቓሕ ብሉኻ። እሶም ሕጂ ኩሉ ሻዕ ጸሊኦም ኣይፈልጥን እየ ኣነ። እቶም ኣየፍሩ፣ ኣየእትዉ፣ ኣየስርሑ፣ ኣይሰርሑ ግን ኣብ ውሽጥና ዘለዉ ኳሓልቲ መሲሎም መንቆርቲ ኣለዉ። ንሰላምና ክዝረግ፣ ንሓድነትና ክብተን፣ ለይትን ቀትርን ከይደቀሱ ዝሓድሩ ኣብ ማእኸልና ዘለዉ ተዃሉ ከመይ ጌርና ነጽርዮም? ኣብ ኩሉ ዓለም ዘሎ ምናልባት ነናትና ኣፍልጦ ኣለና፣ ነናትና ኸኣ ኢንፎርሜሽን ንእክበሉ ኣለና። ኣብ ኩሉ ዓለም ዘሎ ኤምባሲታትና ኹን፣ ቆንስላትና ኹን፣ ማሕበረኩማትና ኹን፣ ሃማዲኤ ኹን፣ መንእሰያትና ኹን፣ ከም ቀደም ኣሎ ዶ እቲ ዕጥቂ እንድሕር ኢልና? የለን። ስለምንታይ እዩ የለ? ኣብ መንጎና ኳሓልቲ መሲሎም መንቆርቲ ኣለዉ። ነቲ ዕጥቂ ናትና ዘለቕለቕ ዘብል፣ ነቲ ውዳቤ ናትና ዘለቕለቕ ዘብል። ከመይ እዮም ሕጂ ከም በዓል ሃይለ መንቆሬስ ምሁራት ተባሂሎም ገሊኦም ናብኦም ዝዛዝዉ ኣለዉ። ክንድዚ ዓመት ተጋዲሎም ንሶም ፈልጥዎ እዮም ነቲ ምስጢር ይብሉ። ምስጢር ናይ ህዝባዊ ግንባር ዝፈልጥ ሰብ ግን የለን። ምስጢር ህዝባዊ ግንባር ኣነ ፈልጥ እየ ዝብለኩም ጀነራል ይኹን ኮሎኔል ዋላ ሚኒስተር ይኹን ኣምባሳደር ሓሶት እዩ። ሓሶት እዩ። ምስጢር ኤርትራ ዝፈልጥ እቲ ንስሌኣ ኢሉ ኣብቲ ግንባር ዝስዋእ ስጋዕ ዕለተ መስዋእቲ እውን ዝፈልጦ መስዋእቲ የለን። ነዛ ሃገር እዚኣ ግን ደው ብለላ። ነዛ ሃገር እዚኣ ኣለኹልኪ ድብላ ኣደላ፣ ኣቦላ፣ ሓው ኣሎ፣ ቆልዓ ኣሎ፣ ወዲ ኣሎ፣ ጓል ኣሎ። ንሕናቶም ኣብዚ ዘለና ሃገራውያን ከ እንታይ ክንከውን ኣለና? ንሕና ኸዓ ዕጥቅን ስንቅን ክንከውን ኣለና። ዕጥቅን ስንቅን ገንዘብ ጥራይ ዝመስሎ ሰብ ኣሎ። ዕጥቅን ስንቅን በፅዋር ጥራይ ዝመስሎ። ዕጥቅን ስንቅን ናትና እንታይ ክኸውን ኣሎ? ንቕሓት። ነንሕድሕድና ክንከባበር ኣለና። ኣብ ነንሕድሕድና ዘሎ ስምረት ልክዕ ህዝቢ እስራኤል ክንከውን ኣለና። ኣብ ነንሕድሕድና ዘሎ ሓልዮት ልክዕ ከምዚ ህዝቢ እስራኤል ክንከውን ኣለና። እስራኤላውያን ንመግዛእቲ ዝተምሃሩሉ እንተሎም እንቁ ኣብ ኤሽያ ዝርከቡ ሓያላት ህዝቢ እስራኤል እዮም። ከም እስራኤል ዝተቐትለን ዝተጨፍጨፈን ግን የለን። እስራኤል ስጋዕ ዘርኦም ዝጠፍእ ተሰዲዶም። እዞም ፍላሻ ትሪእዎም ዘለኹም ቀደም ኣገው ተባሂሎም ዓዲ ዘይብሎም ተባሂሎም ዝፅውዑ ፍንፉናት ዝነበሩ ዓሌት እዮም። ብወረ ብታሪክ ተኾንኩም ኣገው ተባሂሎም ዓዲ ዘይብሎም ካብ ከውሒ ዝተወልዱ ዶ ዓዲ ዘይብሎም ተባሂሎም ሓንሳእ ካብ ኣምሓረይቲ ሓንሳእ ካብ ትግራወይቲ ተወሊዶም ተባሂሎም ዓፅሚ እንዳመርመረት እያ እስራኤል ኣውፅያቶም ዘሎ። እስራኤላውያን ግን ከመይ ይኸዱ ኣለዉ? እስራኤላዊ ካብ ምስጢር ዓዲ ክህብ ክሳዱ ክቕንፀል ኣሎ። እስራኤላዊ ምስ ሓዉ ኮይኑ ከማና ዓዱ ኣይሓምን እዩ። እስራኤላውያን ናብዚ ደረጃ እዚ ክበፅሑ ግን ዋጋ ከፊሎም እዮም። ነቲ ዋጋ ዝኸፈሉሉ ኸዓ ለይትን ቀትርን እቲ ንእስራኤል ዝሕሉ ኣይድቅስን ኣይታኸስን። ንሕና ከምኡ ዘይንኾነሉ ካብኡ ዝኸፍእ መግዛእቲ ኸዓ ኣሕሊፍና ንሕና ካብኡ ዝኸፍእ ዋጋ ከፊልና። ንሕና ናፅነትና ክነምፅእ ከለና ብዘይ ዝኾነ ይኹን ሓገዝ ኢና ኣብዚ ደረጃ እዚ በፂሕና። ሓገዝ ናትና ግን ህዝቢ ኤርትራ ዕጥቅን ስንቅን ኮይኑ እዩ ንሰውራ ኤርትራ ገመሉ እንዳሃበ፣ ኣድጉ እንዳሃበ፣ ጤሉ እንዳሃበ፣ ግደፍዎ ሞቲ ናይ ደቂ ምሃብ ዘዝጎደለ ፋሱ እንዳሃበ እዩ ኣብዚ ደረጃ እዚ በፂሕዎ። ሕጂ ኣባና ኩሉ ሻዕ፣ ዓሻ ሰበይትስ እንታይ ይብሉ? ወዲ ሓሙታስ ዘይወዳ ኮይና መስላ፣ ዘይወዳ መስላ ዝበሃል ዘረባ ኣሎ። ዓሻ መንእሰይ እንተሎ ወይ ዓሻ ሰበይቲ፣ ዓሻ ሰብኣይ እንተሎ ኸዓ ኣብ ነንሕድሕድካ እንታይ ዘይምርድዳእሲ ከምዚ ንፉዕ ዝመስለካ ኣሎ። ኣባና ተቃዋምን ደጋፍን ዝበሃል ክህሉ የብሉን። ጠቕላላ ተቃዋሚ ወሊዳ ኣይፈልጥን እያ ኤርትራ፣ ተቃዋሚ ኸዓ የብላን። ምቅዋም እንተትህሉ ንዓና ምሓሸና። ተቃዋሚ ፓርቲ ተትህሉ እሞ ተቃዋሚ ፓርቲ ከዓ ካብዚ ዘሎ መንግስቲ ዝሓሸ ፓርቲ እዩ ተባሂሉ ብድቅስካ መዓርን ጮማን ዘብልዕ ተኮይኑ ኩላህና ናብኡ ምገዓዝና። ተቃዋሚ ግን የብላ። ስለዘይብላ እንታይ እዮም እዞም ዝቋየቑ ከም በዓል ሃይለ መንቆሬስ ኣጆኹም ዝብልዎም፣ ከም በዓል ሃይለ መንቆሪ ይኹኑ ከም በዓል እዚ ተኽለ ትርኩስ ዝብልዎም፣ እዚኦም ኩሉ ሻዕ ከምዚ የማነ ትርኩስ ማለት እዩ። እዚኦም ኩሎም እንታይ እዮም? ነዞም ንኣሽቱ ቆልዑትካ ከም ዝዓስብዎም ይገብሩ። ትማሊ ኣብ ስዊዘርላንድ ነይረ ኣኼባ ናይዚኦም ተቃወምቲ ማለት እዩ። እንታይ ይብሉ ነይሮም መስለኩም? መንእሰይሲ ክጋደል እየ ኢሉ ይልምነና፣ መንእሰይሲ ብረት ሃቡና ኢሉ ይልምነና ኢሉ የማነ ተኽለ ትርጉስ እዩ። መንእሰይ ኤርትራ ኣብ ኢትዮጵያ ብረት ተለሚኑ ኣይደልን እዩ፣ ኣብ ሱዳን ተለሚኑ ኣይደልን እዩ። እንታይ ደልዩ መፂኡ? ለውጢ። እንታይ ዓይነት ለውጢ? መናባብሮ ናይ ገዝኡ ክልውጥ፣ መናባብሮ ናይ ገዝኡ ክቕይር ዝመፀ መንእሰይ እምበር ንብረት ቅድሚ ወይ ከዓ ድሕሪ በዓል ተኽለ ትርኩስ፣ በዓል ሃይለ መንቆሪ ይፈልጥ መንእሰይ ኤርትራ። ሳላ መሪሕነት ህዝባዊ ግንባር ሓያል ስነ ኣእምራዊ ኣቃውማ ዘለዎ መንግስቲ ወይ ከዓ ህዝቢ እንተሎ ህዝቢ ኤርትራ። ህዝቢ ኤርትራ ብምንታይ እዩ ንዓለም ዝስዕራ እንተኢልና ብሓያል ስነ ኣእምራዊ ኣቃውማ እዩ ዝስዕራ። ሃይማኖት ግሊ፣ ሃገር ናይ ሓባር፣ ዓደይ ዓድኻ የለን ኣብ ኤርትራ። እዚ ሓንሳብ መድሃኒት ረኺቡ ዳግማይ ዘይምለስ ክታበት ዝተኸትበ ኣብ ሽዱሽተ ዞባ ዝተቐየረ ሃገር ሓድሽ ካርታ ተሰርሐ እዩ። እዚ መንእሰይ እዚ ሓደ ንቑሕ መንእሰይ እዩ። ደንቆሮ ክኾነሉ ዝኽእል መንእሰይ እንተኾይኑ ግን እዚ ስደት ርጉም እዩ። ቀስ ኣቢሉ ዝቐትል መድሃኒት እዩ። ድቃስ ምስ በዝሐ፣ ስራሕ ምስ ተሰኣነ መንእሰይ እንታይ ይገብር? ናይ መስተ፣ ናይ በለካ ለኽዓካ ዕላል። ዝኾነ ሰብ ሕጂ ፖለቲከኛ መስለኹም። ድሕን ድሕሪ ዕልልካስ መንእሰይ ኣብ ዓድታ ኣብ ኤርትራ ከለናስ ብዛዕባ ጓል ትዕልል ኢኻ፣ ብዛዕባ ዝገበርካዮ ትዕልል ኢኻ ገለ ከምኡ የለን ሎሚ። ያ ከግደፈና እዚ መንግስቲ እዚ ይብለካ እቲ ሓደ። እንታይ ገይርካ እዚ መንግስቲ እዚ? ኣብ ፖለቲካ ዕላል። ሕጂ እቲ ዘመንና እንታይ እዩ? ክፉእ ዘመን። ስደት እንታይ እዩ? ቀስ ኣቢሉ ዝቐትል መድሃኒት። ካበይ ይመጽእ ኣሎ እዚ? ካብ ጭንቀት እዩ ዝመጽእ ዘሎ። መን እዮም ከ ዝዘርእዎ ዘለዉ? እዞም ንሪኦም ዘለና በዓል ሃይለ መንቆረ ዝዘርእዎ ዘለዉ። እንታይ በዓል ሃይለ መንቆረ ከ? ባጀት ናይ ወያነ ከምኡ ዝገብር ዘሎ። ወያነ ገንዘብ ኣሎ፣ ዝሓሰኸ ገንዘብ ኣሎ። ኣብ ሓደ ምሸት 100,000 ዶላር ኖርማል ኣብዚ ሶሻል ሜድያ የጥፍኦም ወያነ። 100,000 ዶላር ኖርማል የጥፍኦም። ናይ ገንዘብ ህዝቢ ኢትዮጵያ ብምሉኡ ኣብ ትግራይ ኣሎ ተኸዚኑ። ናይ ብምሉእ ዓለማት ሓገዝ ተዋሃበ ብስም ኤርትራውያን ስደተኛ ተዋሃበ ኣብ ትግራይ ኣሎ ተኸዚኑ። ምቑፃር እንኳን ኣይፈልጥዎን፣ እቲ ቁፅሩ ከማን ኣይፈልጥዎን። ገንዘብ ኣሎ። ገንዘብ ይሰርሕ ድዩ ኣይሰርሕን ግን ወላ እንኳን ኣብዛ ገዛና እዚኣስ ነዚኣ ከዕንውዋ ኢሎም መፅኦም 10,000 ዶላር መፅእ ሓደ ሒዙ። ዋላ ፍርሕ ኣይብሉን እዮም። በርከት ገንዘብ ናይ ሓራም እዩ። ሕጂ ነዚኦም ከዓ ንዓስኻ ተወደብ ኢልካ ንዓስኻ ጥረፍ ንፀርፊ ከማን ገንዘብ ይኽፈሉ። ትግራዋይ ከም ዝረኣኹሞ ኣብ ዓለም ብደይ ረብሓ ንሓዉ ከማን ሬሳ ደይቀብር እዩ ትግራዋይ። ብደይ ረብሓ ኣይቀብር እዩ ትግራዋይ። ወላ እዛ ክፃረፍ ዝመፅእ ኣብዚኣ ገንዘብ እዩ ዝኽፈል። ብምንታይ ኢና ደኣ ንስእሮም ንሕና? እንኳን ዶ ንሕና ገንዘብ ክንክፈል ንሕና ንመንግስትና ንኸፍል። ስለምንታይ ንኸፍል? ንህላዌና። እንታይ እዩ እሱ? ናትና ክብሪ ስለ ዝኾነ። ኣብቲ ግንባር ቡሬ ዘሎ ድስዋእስ ኣነ እዚ ኮምፒተር ተቓፂላ ሃና ሓግዘኒ ክብሎ ንመንግስቲ፣ ኣነ ቴሌፎነይ ሎማዓንቲ ሕሪሮም ለይሳ ሓግዙኒ ባ ክብሎም ከይደ ንኤምባሲ። ከምኡ ይበሃል ኒ ኣብ ኤርትራ። ኣይኮነን ዶ ኮምፒተር ቴሌፎን ህይወት ይቃፀል ኣሎ ግንባር። ነታ ኣብቲ ህይወት ዘሎ እንድሕር ድርኢ ኮይነ እዚ ናተይ ትደቐለለይ ትደቐለለይ። ስለዚ ኣብ ትግራይ ግን ከምኡ ኣሎ የለን። እንታይ ዳ ገንዘብ ሎማዓንቲ ስሩ፣ ሎማዓንቲ ላይ ኣክቲቪስት እኒኤና ክንዲ ተዋሂብና ወርክሾፕ ውዒልና ክንዲ ተፃሪፍና። ስለዚ ሓንቲ ሰበይቲ ሓደ ሰብኣይ ይኽፈሉ። እዚኦም ናትና ከዓ ከም በዓል ሃይለ መንቆሮ ከዓ ዘይተኣደነ ገንዘብ ተኸፊሎም ነዞም መንእሰያት ኣብዚ ዘለዉ ክተት ኢሎምና፣ ክንከትት ኢሎምና። ኣነ ከም በዓል ሃይለ ተኽለ ትርኩስ፣ ከም በዓል ሃይለ መንቆሪ እንኳን ንግንባር ሳሕልሲ ኣብታ ጥቓ ክወርድ እየ እንተትብልሲ ኣነ ከማን ሓገዝ ምሃብኩ። ኣነ ሓገዝ ምሃብኩ። ናብኣ ገፁ ዝጥምት ግን የለን። ኣብ ስሪኡ ዝሸይን ጥልቁይ ከዓ መሪሕነት ህዝባዊ ግንባር ክቐርቦ ይክእል እዩ። ዓቕሚ እንተዝህልዎም ኣብ ኢትዮጵያ ነይሮም፣ ዓቕሚ እንተዝህልዎም ኣብ ሱዳን ነይሮም። ነዚ መንእሰይ እዚ ግን ኣሽካዕላል ምፅዋት ዝበሃል የለን። ግን መንእሰይ ኤርትራ ክጥንቀቐሉ ዘለዎ፣ እዚኦም ዕድሚኦም ወዲኦም ብዕድሜና ዝፃወቱ ዘለዉ፣ ግዜኦም ሕሊፎም ብግዜና ክፃወቱ ዘለዉ፣ እዚኦም ዝቆንቆኑ ዕሱባት ሃገር ዝሸጡ፣ ብሕድሪ ሰማእታት ኣጥዋት ኣዴታቶም ዝነኸሱ ንዓና ኣይውክሉናን። ዓቕሚ ኣለካ ኣብ ኤርትራ እጃምካ ግበር፣ ዓቕሚ ይብልካን ኢድካን እግርኻን ሒዝካ ኮፍ በል። መንእሰይ ኤርትራ ንህይወትካ ለውጢ ተጋደል፣ ንህይወትካ ምቕያር ተጋደል፣ ንስድራ ቤትካ ለውጢ ተጋደል፣ ንስድራ ቤትካ ምቕያር ተጋደል፣ ንናብራኻ ምዕባይ ለይትን ቀትርን ተጋደል። ምኽንያቱ እዛ ንሪኣ ዘለና ህይወት ገድሊ፣ ከይተጋደልካ ከዓ ዝመፅእ ለውጢ የለን። ገድሊ ኣብ መናባብሮኻ ቅድም ነታ ኤርትራዊት ኣደ ኣብ ኤርትራ ዘላ ኩትሻኣ መንጢልካ፣ ስተሊና መንጢልካ ክፈላ ዕዳ። ኣሞኻ ክፈላ፣ ሓትነኻ ክፈላ። ኣቦኻ ቃጭል ሒዙ ደቀይ 30,000 ተኸፊሎምኒ ኢሉ፣ 30,000 ኢሎምኒ ኢሉ፣ ከምዚ ናይ ሰብ ዝቐተለ ለሚኑ እዩ። ቅድም ንዑ ክፈሎ ትዕዳ። ኣብ ምውዳብ ናይ ኣውራጃ፣ ኣብ ምውዳብ ናይ ቃልሲ ዶ መንእሰያት ኣጆኹም ኣለኹም ዶ? ሓደ ክልተ ዝተጨነቑ ሰባት ሓቂ መስሎም ይኸውን። ኣብ ኢድኩም ኣይተንብሩ። ዝኾነ ኤርትራዊ ተቃውሞ ዶ ደጋፊ ኢልኩም ከም ልምዲ ትዛረቡ፣ ኣብ ዝኾነ ይኹን ስሪኡ ከይፈትሕ፣ ፀሓይ ምስ በረቐ ስሬኻ ምፍታሕ ኣብቲ ዝኸፍአ ኣብ መደቀሲኻ ምሕራእ ማለት እዩ። ፀሓይ ምስ በረቐ ስሬኻ ምፍታሕ። ኣብ ፅንኩር ኩነታት ሓፂን እኮ ብሓዊ እዩ ዝወፅእ፣ ወርቂ እኮ ብሓዊ እዩ ተጠቢሱ ዝወፅእ። ወርቂ ወርቂ እዩ። ወርቂ ዝኾነ ታሪኽካ ሕጂ ኣብ ፀሓይ ምብራቑ ከምዚ ናይ በዓል እዚኦም ሕማም ደሓር ንዕኦም ሰሚዕኻ ግን ድሕሪት ድሕርሕር ክብል እዩ። ምናልባት ሕጂ እዞም ዳውን ዳውን ዝብሉ ፅርግያ ፅርግያ ተቃወምቲ እዮም፣ መንግስቲ ኣይእትወናን እዩ ዝብል ገለመለ ከምኡ ኢታ ጭንጭንታ። ኣይትጋገዩ። እንኳን ኣይፈልጠኩምን እዩ መንግስቲ ኤርትራ። መንግስቲ ኤርትራ እንታይ ከም ትገብሩስ ኣይፈልጠኩምን እዩ። እቶም ንዓኹም ዝደፍኡኹም፣ እቶም ተመዊሎም ገንዘብ ዝኽፈሉ፣ እቶም ነታ ሃገር ዝሸጡ ግን ብጫና ይፈልጦም መንግስቲ ኤርትራ። እሶም ዕድሚኦም ኢሎም ኣብ ኤርትራ ክኣትዉ ድዮም ኣይክኣትዉን ኣላሁ ኣዕለም፣ ስራሕና ኣይኮነን ንግደፎ። እቶም ንኣሽቱ ቆልዑ ሓሪቕኩም ከምዚ ኢልኩም ትዛረቡ፣ ኮሪኹም ትዛረቡ፣ ግን መንግስቲ ኤርትራ እንታይ ከም ትገብሩ እውን ኣይፈልጠኩም። ነፍሲ ወከፍ ኤርትራዊ ደጋፊ ተቃዋሚ ነብስና ከነዕቢ የብልናን። ኣነ ከምዚ ገይረ እየ ኢልካ ምንያሕ እውን ክህሉ የብሉን። ኣነ ከምዚ በርኪተ እየ፣ ኣነ እኳ ከምዚ ተቃዋሚ እየ፣ እንታይ እዚ መንግስቲ እዚ ንዓይ ይፈልጠኒ፣ ንዓኻ ይፈልጠካ። ነቶም ኤርትራውያን ደገፍቲ ንበሃል እውን እጃምና ነበርክት ደኣ እምበር ምንያሕ ዝበሃል ክህሉ የብሉን። ክንያሕ ዝኽእል ተትኸውን ኣብቲ ግንባር ዘሎ ህይወት ዝኸፈለ ምስ ተነይሐ ግን ኣይንያሕን። ስለዚ ናይ ነብሲ ወከፍ ኤርትራዊ ኣብ ስደት ዘሎ እንታይ የድልየካ፣ እንታይ ይሕዝነካ እንተትብሉኒ፣ ኣነ ስርሑ ገዲፉ ኣብ ስራሕ እናማቱ ይኣቱ። ምኽንያቱ ኣብ ዘይፀሓልኻ ምዃስ እንታይ እዩ? ኣብ ዘይትፈልጦ ፖለቲካ ምእታው ንገዛ ርእሱ። ፖለቲካ ዝፈልጥ ብሳይነስ ዝተመረቐ የብልና። እዚኦም ኩሎም ኣሸንቲ ናይ ገመል ከዓ ንሳቶም ብቕትለት ሕተቱ፣ ንሳቶም ብህይወት ሕተቱ። ኣብ ኤርትራ ኣትውን እዮም። እንታይ ይገብሩ? ነዚ ከምዚ ኸማይ ከምዚ ኸማኹም ዓሸሹ ሕጂ መጋበርያ ጥቀምሉ። ንዓባ በውራጃ ተኣከብ፣ ንዓባ ብኸምዚ ተመልገብ፣ ንዓባ ነዚ መንግስቲ ዘሎ ነጥፋዮ። እንታይ ገይርኒ ንዓይ ነዚ መንግስቲ እዚ ኣነ ደጥፎ? ኣነ ገዲፈዮ መፅየስ መሊሰ ከጥፎ እንታይ ገይርኒ? እሳቶም ግን ከይኣትዉ ብሰብ ዝሕተቱ፣ ብህይወት ዝሕተቱ እዮም፣ ብገንዘብ ዝሕተቱ እዮም። ንሶም መጋበርያ ዝኸውን መንእሰይ እንድሕር ኣሎ፣ ዋ፣ ብህይወቱ ዝመተ መንእሰይ። ኣነ ንኹሉ እየ ዝብለኩም ዘለኹ፣ ደጋፊ ኹን ተቃዋሚ ዝኾነ መንእሰይ ኤርትራ ደድሕሪ እዚኦም ብህይወት ዝሕተቱ ዝኸይድ ሰብ ብህይወቱ ከሎ ዝመተ መንእሰይ። ፀሓይ በሪቑ ወነንቲ ዓድና ንኾነሉ፣ ወነንቲ ክብርና ንኾነሉ ዘመን ምስ በረቐ፣ ቀውዒ ምስ በረቐ፣ ፀሓይ ምስ በረቐ ከዓ ሎሚ ስሬኻ ምፍታሕ ደድሕሪ እዚኦም ገዋኑ ምኻድካ እቲ ብህይወትካ ከለኻ ዝሞትካ ሞት እዩ። ኣብ 1991 ወርሒ ጉንበት፣ ወርሒ 5 ማለት እዩ፣ ሰዓታት ምስ ተረፎ ደሃደሙ ነይሮም። ልክዕ ከምኦም ጌርኩም ውሰድዎ። ቅድም ከምኡ ጌርኩም ውሰድዎ። ሕጂ ንሕና ደምፃና ለውጢ ስድራ ቤትና፣ ለውጢ ናብራና። እሳቶም ዝብሉና ዘለዉ ለውጢ መንግስቲ ክነምፅእ። መንግስቲ ኤርትራ ኣይኮነን ከምዚኦም ሸየንቲ ብስሪኦም ሲ፣ ዋላ ተደሓየለ ኣሜሪካ ኹን ሩስያ ከማን ክንቕንቆ ኣይክእልን መንግስቲ ኤርትራ። ንመንግስቲ ኤርትራ ዘይትፈልጥ ኣቦኻን ኣዴኻን ኣይትፈልጥን ዲኻ። መን እዩ መንግስቲ ኤርትራ ቅድም? ልዕሊ ባሕሪ ዕምቆት ዘለዎ ሱር ዘለዎ መሪሕነት ህዝባዊ ግንባር እዩ። ኣይኮነን ቀደም፣ ኣይኮነን ሕጂ ቀደም ዘይምቕመቕ መንግስቲ እዩ። ቀደም ዘይደሃል መንግስቲ እዩ። ንመሪሕነት ህዝባዊ ግንባር ኣይፈልጥን እየን፣ ሰንከልከል ኢሉ እዩ፣ ሰነፍ እዩ፣ ቀሪብ እዩ፣ ከምኡ ኣይበሉ። ንነብሶም እዮም ሰም ዘታልሉ ዘለዉ። ንዓኹም ግን ከይትታለሉ። ህዝባዊ ግንባር ሓደ እቲ ዝተረረን ዝነውሐን ሱር ዘለዎ መሪሕነት እዩ። ሓደ እቲ ደሓየለ መሪሕነት ህዝባዊ ግንባር ንዓለም እግራ ሰቢሩ ኣብራኻ ሓምሽሹ ኣብ እግሩ ዘስገደ እዩ። ስንኩም ቀለልቲ ከይመስልኩም ኣቦታትና ብሕንቅል ሕንቅሊተይ በዚኦም ሸየንቲ ኣይትግለጽዎም። እዚኦም ኩሎም ሸየንቲ እዮም። እዚኦም ኩሎም ሸየጥቲ ሃገር እዮም። እዚኦም ኩሎም ብሃገር ብህይወት ዝሕተት እዮም። ዝኾነ መንእሰይ ኤርትራ ክትፈልጦ ዘለካ ዋጋ ናይ ዝገበሩሉ ሰብ ሕተትሉ እዮም። ኣብ ሃገር እንኳን ኣይኣትዉን፣ ሬሳኦም እውን ኣይኣቱን እዩ። ንሕና ኸ ንምንታይ ናብቲ ደረጃ ናቶም ንወርድ? ንዓባ በዚ ኣኮሎ ግዛይ ተኣከብ ይብሉኻ፣ ንዓባ በዚ ብሰራያ ተኣከብ ይብሉኻ፣ ኣነ ክስቶ እየ ሽመ ይብሉኻ፣ ኣነ ከምዚ እየ ከምዚ እየ ዘይትሰምዖ የልካን። ኣብዚ ዩቱብ ከዓ ከምዚ ዝረኣኹሞ ማስ ሜድያ ናይ ፅሉላን እዩ ዩቱብ። ኣብ ዩቱብ እንድሕር ትከታተለኩም ማስ ሜድያ ናይ ፅሉላን እዩ። ማስ ሜድያ ሃገር ዝሸጡ እዩ። ማስ ሜድያ ናይ ካሕዳማት እዩ። ማስ ሜድያ መንነት ዘይብሎም መንነት ብስም ኤርትራ ዝሽቁጡ እዮም። ስለዚ መንእሰይ ኤርትራ ዝተረፈካ ነገር እንተሎ ዕዳኻ ቅድም ክፈል። ዕዳኻ ምስ ከፈልካ ንዓኻ ቁሩብ መመርዓዊ መደርዓዊ ዝኾነካ እውን ኣቐምጥ። ኣብ ዓድኻ ኣቐምጥ፣ ኣብ ዘለኻዮ ገንዘብ ኣቐምጥ። ዋላ ካብቲ ትወሃቦ መቕነን ክተቐምጥ ኣለካ። በዞም ከዳዓትን ጠለምቲ በዓል ሃይለ መንቆሪ ብኸምኦም ክትታለሉ ይብልኩም። ንዚኦም ሕልፈቶም ሙሉእ ኣየቱን እያ ኤርትራ። ብደም ሕተት እዮም፣ ብገንዘብ ሕተት እዮም። እዚኦም ኣያትውን እዮም። ደድሕሪ እዚኦም ተዛሪቦም ኢልካ ከዓ እዚ ወያነ ትምውሎ በዓል ረድኤ ኤረና፣ በዓል ረድኤ ሓሰና፣ ፅባሕ እኳ ረድኤ ሓሰና በል ኢሎም ገሊኦም ኣስሒቑኒ ነይሮም። ፅባሕ መዓልተ ሓሰብ ዘይኮነስ መዓልተ ኣማኑኤል፣ ሳጥናኤል ኢሎም፣ መዓልቲ ሳጥናኤል ኢሎም ኣውፂኦማ ሰምዮም ኣለዉ። ናይ 2019 ከምኡ ኢሎም ሰምዮም ኣለዉ። በዚ ኣጋጣሚ እቶም ዝሰመይዋ ኣዝየ የመስግኖም። ስለዚ እዚ ኩሉ እዚ ካበይ ዝመፅእ ዘሎ? ካብዚ ኣረሜን ማሕበር ሎማኖ ትግራይ። ኣረሜን ማሕበር ሎማኖ ትግራይ ንህላዌና ለይትን ቀትርን ንኸይንህሉ እሳቶም ከጥፍኡና ንኽንህሉ ከዓ ለይትን ቀትርን ንሕና ደው ክንብል ኣለና። ካብ ኩሉ፣ ካብ ኩሉ እዚ ሓድነትካ ምድኻም ኣብ ውሽጥኻ ምልሕላሕ። መንእሰይና ኣብ ምንታይ ደረጃ ኣሎ? መንእሰይና ቅድም ከመይ ነይሩ ኣብቲ ውዳበ? እቲ መንእሰይ ኩሉ ግዜ ክንፈልጦ ዘለና እንታይ ዓይነት መንእሰይ እዩ ዘለና? ሓዊ ሓዊ ጨው መንእሰይ ኣለና። ብሬን ኣልዒልካ ንግንባር ተበገስ ኢልካ ዝኸይድ መንእሰይ ከም ዘሎ ፈልጥ እያ። ኣብ ውዳቤና ዝሓልታት ኣሎ። ሕራይ ጉድለት ናይ መራሕቲ ጉጅለ ኹን፣ ጉድለት ናይ ማሕበረ ኮም ኹን፣ ጉድለት ናይ መራሕቲ ክህሉ ይኽእል እዩ። ኣብዚ ዲያስፖራ ብዙሕ ነገር ስለ ዘጋጥም ንሕና እውን ተፃዋርነት ዘይብልና ክንህሉ ክንከውን ንኽእል ኢና። ሕጂ ኩሉ ሻዕ ክንፈልጦ ዘለና ግን ኣብቲ ንሕና ንገብሮ፣ ኣብቲ ንሕና ንንቀሳቐሶ ኣብ ህይወት ናትና ማለት እዩ። ኩሉ ግዜ እቲ ዘለናዮ ዘመን ቅድም ቀዳድም ህይወትና ነመዓራርየሉ፣ ህይወትና ነድሕነሉ ሓደ ኣዝዩ ኣገዳሲ ዝኾነ እዋን ኢና ዘለና። ንዓድኻ ተመለስ ተኢሎምኻስ እንታይ ኢኻ ክትገብር? መምለሲ ሃቡኒ፣ ኣነ ደኣ ዘይብለይ 3 ቅርሺ፣ ኣነ ደኣ ዘይብለይ 2 ቅርሺ፣ ኣብ ዓደይ ከይደ ከ እንታይ ክገብር? ዓዱ ሰብ እቲ ናብራ ዘዕበዮ ናብራ ናቱ ህይወት እዩ። ብዙሓት ሰባት ኣለዉ ካልእ ላዕሊ ላዕሊ ዝሓስቡ፣ ዋላ ካብዚ እንድሕር ከይዶም ንኤሪትራ ሓለፋ ዘለዎም መስሉ፣ ጸላም ሻንጣ ሒዝካ ኮለለል ነቲ ዘለዉ ቀደም ካልእ ኢልካ ትሕሱ ካልእ ትጀሃር፣ ከምኡ ኣይኮነን። ኣነ ኣብዑር ሓሪሰ እንድሕር ዝበልዕ ኮይኖም ሰቦይ ናብ ኣቦይ ክኸይድ እንታይ ድሕፍረኒ ኣሎ? ፋኛትራ እንደ ክሓጽብ ዝውዕል ዘለኹ ኣብዚ፣ ዕንጨት እንደ ክስከም ዝውዕል ዘለኹ ኣብዚ፣ እንታይ ደ ህይወት ኣለኒ ኣብዚ? ኣነ ደይንሰይ ክመስል ኣይደልን። ኣብ ኤርትራ ዘለና ክብረት ንዓይ ክብረተይ ነቲ ዝነበርኩሉ ምእማን። ስለዚ ካብዚ ንኤርትራ ከይድና ሓደ ብዕራይ ገዚእኻ ምስ ሓደ ብዕራይ ካልኣይካ ጌርካ ምንባር ዝበሃል ኣሎ ብዓድኻ። ከምዚ ከቢድ ጌርኩም ኣይትውሰድዎ። ኣብ ኤሪትራ ንምለሰሉ ንኸብረሉ ኣይኮነን ዶ ንሕና ደቀባሲ ካልኦት እውን ሰሪሖም፣ ዘይኣኽለና ጠለባት ኣድልየና ኣሎ ብኤርትራ። ሕጂ ትህነፅ ዘላ ሃገር እያ። ህንፃ ኣይነበረን ኣብ ኤርትራ፣ ሕጂ ህንፃ ዝፍቀድ ኣሎ። ዝኾነ ኣይነበረን ኣብ ኤርትራ። ምኽንያቱ ሃገር ቅድም ምድሓን እዩ። ዞባኻ ቅድም ሰላም ምርግጋእ እዩ። ዞባ ሰላም እንድሕር ተረጋጊኡ፣ ዶባትና ከዓ እንድሕር ተኸሊሉ፣ እንታይ ይተርፋ ዘሎ ኤርትራ? ኤርትራ እታ ብልፅግቲ ዝደልያ መሪሕነት ህዝባዊ ግንባር ጀጋኑ ሰማእታት ዝተኸፍልዋ ምህናፅ እዩ። ኣነ ንስኹም ክንሃንፃ ዓቕሚ የብልና። ወርከ ውሑዳት ኢና። ኩሉና ተመሊስና ኣብ ኤርትራ ከማን ክንሃንፃ ዓቕሚ የብልና። ናይ ደገ ሓይሊ ክንጠልብ ኢና። ናይ ደገ ሓይሊ ክንጠልብ እንድሕር ኮይና፣ ዋይ ንምንታይ ፋኛትራ ናይ ዓዲ ሃገር ኣብዚ ትሓጽ? እንታይ ግዲስካ? ንስኻ ጎይታ ድዩ ትኸውን ኣብ ዓድኻ ኮንካ? ወይ ሓደ ኮብራሪ ናይ ቻይናውያን ናይ ጃፓናውያን ድዩ ትኸውን ኮይንካ? እንታይ ገደሰኒ? ስለዚ ኣጽብብ ኣቢልና ንርኣዮ። በዞም ሓሰውትን ከዳዓትን ከም በዓል ሃይለ መንቆሪ፣ ከም በዓል እዚ የማነ ተኽለ ትርኩስ፣ እዚኣቶም ዝገብርዎ ዘለዉ ኣኼባታት፣ እዚኣቶም ዝጎስጉስዎ ዘለዉ ኮምፕሊትሊ ናይ ሓሶት እዩ። ንሳቶም መሕብኢ ኣበይ ኮይኖም? ኣባና። መሐከሊ ንዓና። ንሕና ግን ንጹሃን ኢና፣ ከምኦም ኣይኮንና። ሃገር ኣውሒስና መጺና ብባሕሪ፣ ዋላ እኳ ከዲና ተመጻና፣ ንሕና ከምቲ ናቶም ጠልጠል ኢላ ከላ ብደም ኣይተሓተትናን። ናይ ደም ናይ ገንዘብ ኣይንሕተት ኢና። ንሕና ብገንዘብና ብባሕሪ መጺና፣ ብስድራ ገንዘብና መጺና። ንሕና ክንመጽእ ከለና ሃገር ኣውሒስና ኢና መጺና። ከምዚ ናቶም ገበን ኣይኮነን ዘለና። ነፍሲ ወከፍ መንእሰይ ኤርትራ ብገበን ዝሕተት የብሉን። እታ ገበኑ ብዘይሕጋዊ ምውጻእ ጥራሕ። ናይ ኩላህና ገበን እዩ። ስለዚ ኣብ ከምዚ ዓለም ከይንኣቱ፣ እዞም ሓደ ክልተ ከምዚ ኸዓ ከየታልሉና ሓደራ፣ ሓደራ። ተሪፍና ዘሎ ለውጢ ህይወትና ንቀዳደም። ኩላህና ኸዓ ኢድን ጓንትን ንኹን። ካብ ኩሉ እዚ ምባኣስ ነንሕድሕድካ ደው ይበል። ነንሕድሕድካ ምውንጃል ደው ይበል። ይኣክል። እዚ በትሪ ሃሪምኒ፣ ብኻራ ሃሪምኒ፣ ብጥርሙዝ ሃሪምኒ ደው ይበል። ብዙሓት ኣለኹም ጠራዕራዕራዕ ትብሉ፣ ክንሃርም ኢና፣ ክንቀትል ኢና። ብድሕሪት ኮንኩም ሰብ ተቕትሉ እምበር ኣይትቀተሉን ኢኹም። ኣብ ሃገራውያን ኣለኹም፣ ኣብ ትሕቲ ሃገራውነት ኣለኹም። ሃገራውያን ተመሲልኩም ተኻሉ ኸዓ ንናእሽቱ ቆልዑ መጋበርያ ትገብሩ ኣለኹም። ካብ ዓይኒ ህዝባዊ ግንባር ኣይተምልጡን ኢኹም። ጥንቃቐ ሓተኩም፣ ትሕትና ሓተኩም። ወደብቲ ኣካላት ተባሂልኩም፣ ጥርነፍቲ ኣካላት ተባሂልኩም፣ ብድሕሪት ኮንኩም ኣጆኹም እንዳበልኩም ንህፃውንቲ ቆልዑ ዘይፈልጥዎ ኣብኡ ትእትዎ ኣለኹም። እንታይ ዝገበረ ህፃውንቲ እዮም? ክትፈልጥዎ ዘለኩም፣ ብፍላይ መንእሰያት ኣብዚ ዒስራታት ዘሎ ዕድሜኹም ከዓ ንስኻትኩም ውዑያት ዕድመ ኣይትኹኑ። ውዑያት ዕድመ ዘይኮነ ውዑያት ዕድመ ናይ ስራሕ ኩኑ። መጋበርያ ናይዚኦም ኣጆኻ ንዓኽተት፣ ንዓኸም ዝግበር፣ ንዓኸም ዝግበር፣ ንሕና እኮ ሃገራዊና ብጉሩ ብገለ ከምኡ ዝበሃል ኣይትእመኑ። እዚ ሓደ ደንቆሮ ሰብ ዳ ኣምኖ ዘይኮይኑ ዝኾነ በሊሕ ርእሲ ዘለዎ ሰብ ከምኡ ከኣምን የብሉ። መሰደዲኹም ፍለጡ። ኣብ ዲያስፖራ ዘለና ብምሉእና መሰደዲና ክንፈልጥ ኣለና። መሰደዲና ኸዓ ህይወትና ክንልወጥ መፂና ቅድም ህይወትና ንለውጥ። ኣብኡ ኣለዉ ኣዘዝቲ ተባሂሎም ተኻሉ ንርእሲኦም ኣብታ ውግእ ዘይቀርቡ፣ ንርእሲኦም ኣብታ ምህራም የለዉ። ንርእሲኦም ተኣኻኺቦም ኸዱ፣ ብስም ናትኩም ገይሮም ግን ንዓኹም የቃትልኩም። እንታይ ገደሰኩም? ኣብ ኮሚቲ ትእትዉ። ኣብ ዝኾነ ይኹን ጉሩብ ኣይትእመኑ። ዓሻ ሰብ እዩ ጉሩብ ዝኣምን። ሰብ ነብሱ ክኣምን ኣሎ። ብድሕሪኡ ንፈጣሪ ይእመን። ፈጣሪ እንድሕር ኣሚኑ ነብሱ ኣሚኑ ኣሎ። ኢልካ ነቲ ሓደ ጉሩብ እየ፣ ነቲ ሓደ ገለ እየ፣ ነቲ ሓደ ገለ እንታይ ገደሰካ? ንስኻ ሰላማዊ ሰብ ኩን። ሰላማዊ ሰብ ኮንካ ሰሪሕኻ ገንዘብ ክኣክብ። ፖለቲካ ምናልባት ክትኣትዎ ከለኻ ቀሊል ይመስል፣ ምስ ኣተኻዮ መውፅእ ዘይብሉ ዓዘቕቲ። ሕራይ እንድሕር ኣቲኻዮ ኣቲኻዮ፣ ግን ኩሉ እዚ ዝበኣስ ዘሎ ሰብ፣ እዚ ዝቃተል ዘሎ ሰብ ግን ካብ ኩሉ፣ ካብ ደገፍቲ ዶ ካብ ተቃወምቲ ኢልካ ከም ልምዲ ዝዝረብ፣ እቶም ብድሕሪት ተኻሉ ዘለዉ ኣብ ውሽጢ ኣትዮም ዘቃትልኹም ዘተሓራርድኹም ዘለዉ እሳቶም ንጹሃን ክመስሉ ንዓኹም መጋበርያ ገብርኹም ኣለዉ። ክስቶን ክስቶን ክንብል ኣይንደልን እዩ። ወላ ኣብ ሃገራውያን ኣብ ውሽጢ ኣትዮም ተኻሉ ንባእሲ ንሳቶም ግቡእቱ፣ ንሳቶም የላዕልዎ፣ ንሳቶም ግን ሸንቲ ብስሪኦም ኣብ ድሕሪ ገዝኦም ተሓቢኦም ዝውዕሉ። ኩላህና ንፋለጥ ኢና። ኣብዚ ዘለናዮ ዘመን ዝኾነ ሰብ ከምልጥ ኢሉ ዝሓስብ ሰብ የለን። ዓሻ ሰብ ጥራይ፣ ደንቆሮ ሰብ ጥራይ። ዘለናዮ ዘመን ካብ ዓይኒ መርፍእ ዝምንጥል ህዝባዊ ግንባር ኣለና። ካብ ህዝባዊ ግንባር ተምልጥ የለን። ሎሚ ተሓተትካሉ ጽባሕ ንግሆ ክትሕተተሉ ኢኻ። ወደብቲ፣ ጠርነፍቲ፣ ነንሕድሕድኩም ገለ እንዳገበርኩም ገለ ንሰላም ሰብ ጉስጉስ እምበር ንኹናት ንባእሲ ዝጉስጉስ ሰብ ኣነ ኣብዚ ዘለናዮ ዘመን ዓሻ ጥራይ። ስለዚ ኩላህና ንሓድነትና ለይትን ቀትርን ክንጽዕር ኣለና። ኤርትራዊ ንኤርትራዊ ጸባ ኣፍሊሑ ክጽበ ኣለዎ። ኤርትራዊ ንኤርትራዊ ጤል ሓሪዱ ክጽበ ኣለዎ። ዋይ ንኤርትራዊ ደም ሓሪድካ ንስኻ ክትጽበዮ፣ ኣብ ኩናት ጸኒሕካ፣ ኣብ ጉርዒ ጸኒሕካ፣ ገለመለ፣ እዚኦም ተወልጅ እዮም፣ እዚኦም ወያነ፣ እሞ ወያነ ዝለኣኽዎም መጋበርያ ምዃን ግን ኣድላይነት የብሉን እሞ፣ ጸሓይ ምስ በረቐ ንዓድና ንኸይድ። ኣብ ዓድና ከማን ኣይንራኸብ ኢና። ገሌና ደቂ ጋሽ ባርካ ኢና፣ ገሌና ደቂ ዞባ ደቡብ ኢና፣ ገሌና ደቂ ሰሜናዊ ቀይሕ ባሕሪ ኢና፣ ኣይንራኸብን ኢና ከማን። ስለዚ ነዚ ጽቡቕ ጸጋ ዝነበረና፣ ጽቡቕ ባህሊ ዝነበረና፣ በዞም ሓደ ክልተ ከዳዓት ከም በዓል ሃይለ መንቆሬስ ዝወደብዎም፣ ዝኣዘምዎም፣ ንሳቶም መእተዊ ይብሎም ንዕድሜ ሙሉእ። ስለዚ መንእሰይና ሓያል ዝኾነ ንቕሓት የድልየና ኣሎ፣ ሓያል ዝኾነ ከዓ ውዳቤ የድልየና ኣሎ። ስለዚ ሰውራ ኤርትራ ብሉፃን ሕሩያን ዝተኸፍልሉ ሰውራ እዩ። መንግስቲ ኤርትራ ከዓ ብሉፅን ሕሩይን መንግስቲ እዩ። በዛ ኣጋጣሚ ንሃይለ መንቆሩ ክነግሮ፣ ብሉፅን ሕሩይን መሪሕነት ህዝባዊ ግንባር ይበሃል። ክቡር ፕረዚደንት ሃገረ ኤርትራ ኢሳያስ ኣፈወርቂ ይበሃል። ትፈልጦ ጽቡቕ ጌርካ። ንሃገረ ኤርትራ ቀዳድ ክዳኑ ገይሩ፣ ቀዳድ ጫምኡ ገይሩ፣ ዕጥቁ ከይፈትሐ፣ ከምዚ ከማኻ ምእንቲ ገንዘብ ስሪኡ ዘይፈትሐ፣ ኣብ ትሕቲ ዝኾነ ይኹን ምዕራባውያን ኣብራኹ ዘይሰገደ ከዓ ክቡር ፕረዚደንት ሃገረ ኤርትራ ኢሳያስ ይበሃል። ፍተዋ ጽልኣዮ ኺድ፣ ዓዲ ሃሎ ኣለካ፣ ሃገር ሃንጽ ኣሎ። ደኺመ ጸሚአ ኣይበለን። ከምዚ ከማኻ ብገንዘብ ሃገር ኣይሸጠን። ምስኡ ክትማጎት፣ ምስኡ ክትከራኸር ግን ዓቕምን ብቕዓትን የብልካን። መራሕትና ሃዋርያ እዮም። ምሽ ከምዚኦም ከዳዓት ኣጥባት ኣዴታቶም ዝነኽሱ፣ ንዕድሚኦም ሙሉእ ጫማ ዘይቀይሩ፣ ንዕድሚኦም ሙሉእ መንበሪ ገዛ ዘይብሎም። ከምዚኦም ሃዋርያ ኣበይ ኢኻ ትረክብ? መን ኣለዎ እዩ ገዛ ዘለዎ ካብ መራሕትና? መን ኣለዎ እዩ ጥዑይ ክዳን ዘለዎ? መን ኣለዎ እዩ ጥዑይ መግቢ ድበልዕ? ኣየናይ ኮነሬል ጀነራል ርኢና ኢና መናባብሮ ዝቐየረ? ኣይኮነን ታራ መሪሕነት ንፈልጦ ኢና ጽቡቕ ጌርና። ምስዚኦም ኣብ ደገ ኮይኖም ዝወዳደሩ፣ ምስዚኦም ኣብ ደገ ኮይኖም ዝምድሩ ግን እንታይ ዓቕሚ ኣለዎም? እንኳን ኣብ ሶሻል ሚድያ ከማ ንሓደ ክልተ ትሕቲ ዕድመ፣ ንሓደ ክልተ ግሩሃት ከየሽክዑ ኢልና ተዘይኮይና፣ ንመሪሕነት ህዝባዊ ግንባር ብትምክሕቲ ኣብ ካናዳ ስፈር ኣብ ኣሜሪካ ነቕነቕ ከብሎ ክእል እየ ዝብል እንተሎ ኣኸለ። ኣኸለ። ዓቕምን ብቕዓትን ዘለዎ ሰብ የለን። እቲ ዝተረረ ሱር ዘለዎ ሓያል ፖለቲካዊ ምንቅስቃስ ወይ ከዓ ሓያል ፖለቲካዊ መሪሕነት እንተሎ ህዝባዊ ግንባር ጥራይ። ኮለል ኣይትበሉ። በዓል ሃይለ መንቆሪ ትኹን፣ በዓልቲ የማነ ተኽለ ትርኩስ ኩን፣ ዋላ ካልኦት ኣብዚ ካልእ ዘለኹም ኩላኹም ንቐጹ፣ ቅበጹ። ንዓና ንኤሪትራውያን ከስግድ ዝኽእል ሓይሊ እንኳን ምዕራባውያን እውን ተሓሊሉ ኣብ እግርና ሰጊዱ እዩ። እንኳን እዘን ንሪአን ዘለና ኤውሮጳ ከማን ተሓሊለንሲ ኣብ እግርና ሰጊደን። ንጥፍኣትና ሚልዮናት ዶላራት ንስደተኛ ተኸፊሉ። ንጥፍኣትና ሚልዮናት ዶላራት ኣጽዋር ተዋሂባ ንኢትዮጵያ። ሓገዝ ተዋሂቡ። ብኸምኡ ግን ኣይጠፋእና። ብኸምኡ ኣይንጠፍእን ኢና። ኣብዚ ዘለናዮ ዘመን ንዓና ከጥፍእ ዝብል ዕድመን ጥዕናን ንህዝቢ ኤርትራ ይኹን። ኤርትራዊት ኣደ ጅግና እምበር ውኻርያ ኣይትወልድን እያ። ሓደ ክልተ ከስዐደ ጉራምራ ከም ናይ በዓል ሃይለ ትርኩስ፣ ከምዚ ናይ በዓል እዚ ንብሎ ዘለና መንቆሪ፣ ወዲ መንቆሪ ከዓ ንሪኦ ዘለና ሃይለ መንቆሪ፣ ከምኦም ግን ሓደ ክልተ እኳ እንተሃለዉ ሓድሽ ነገር ኣይኮነን። ነይሩ እዩ ቅድሚ ሰውራ እውን። ስለዚ ናይ ነፍሲ ወከፍ ኤርትራዊ ሓላፍነት ኣነ በዚ ኣጋጣሚ ክብሎ ዝደሊ ኣነ ዝኾነ ኤርትራዊ ኣብዚ ሰዓት እዚ ከምዚ ዓይነት ማእዝንና ከየስሕተና፣ ከምዚ ዓይነት ማእዝንና ኣንፈትና ከይጠፍእ ኩሉ ሻዕ እንታይ ክንገብር ኣለና? ኩሉ ግዜ ነንሕድሕድና ክንከባበር ኣለና። እዚኣ ኩሉ ግዜ ሓድነትና ክተርር ኣሎ። ንቕሓት ማለት እንታይ ማለት እዩ? ንቕሓት ክንብል ከለና ሕድሕድ ምክብባር እዩ። ሕድሕድ ምክብባር እዩ። ጓልና ወድና፣ ዓቢና ንእሽተና፣ ኤርትራዊ እንድሕር ኮይኑ ከምዚ ዝብለኩም ጸባ፣ ጸባ፣ ጸባ ሓሊብካ ተጸበዮ፣ ጸባ ኣፍሊሕካ ተጸበዮ። ወዲ መን ብዘየገድስ ኤርትራዊ ጥራይ ይኹን። ኣነ ንስቕ ኢለ ኣይኮንኩን ኩሉ ግዜ ዝዛረብ ንትምክሕቲ። ኣነ ተቃዋሚ እየ፣ ሸሞንተ ቀርኒ ኣለኒ በለኒ፣ ንገዝኡ ይዓድመኒ ኣነ ከዶ። ግን ኤርትራዊ መንነት ክህልዎ ኣሎ። ሸሞንተ ቀርኒ ኣለኒ ኣነ ተቃዋሚ እየ በለኒ፣ ኣነ እንዳ ሰብ ኣይሓድርን እየ፣ ገዝኡ ከይደ ሓድር ምስኡ። ንዓይ እውን ክመጽእ እየ ገዛ መሕደሪ ስኢነ በለኒ፣ ኣብ ገዛ ይቅበሎ። ሸሞንተ ቀርኒ ዘሎ ተቃዋሚ ግን ኤርትራዊ መንነት ዘሎ። ዓይኒ ጽንጽ ኣየንፍረልን እዩ፣ ኣየንፍረለይን እዩ ንዓይ። መጋበርያ ናይ ካልኦት ግን ኣይንኹን። ስለዚ ኳሓልቲ መሲልካ መንቆርቲ ዝበሃል ኣሎ፣ ግን መንእሰይ ክትፈልጦ ዘለካ ብሽም ደጋፊ እዩ፣ ብሽም ተቃዋሚ እዩ ኢልካ መጋበርያ ናይቶም ብድሕሪት ኮይኖም ዝደፍኡኹም ኣይትኹኑ። መጋበርያ ናቶም ኣይትኹኑ። መጋበርያ ናይ ዝኾነ ሰብ ኣይትኹኑ። ብፍላይ እቶም ንኣሽቱ ተደንግጹኒ ኢኹም። ብፍላይ እቶም ንኣሽቱ ኸዓ ኣባኹም ክብሪ ኣለኒ። ንኣሽቱ ዕድመ፣ ብፍላይ ኣብ ዒስራታት ዘለኩም ዕድመ፣ ብድሕሬኹም ኣለዉ፣ ክሰርሑ ዘይክእሉ፣ ኣየስርሑ፣ ኣየልምዑ፣ ስቕ ኢሎም ገዋኑ ደቂሶም ዝውዕሉ፣ እሳቶም ንዓኹም መጋበርያ ክገብሩኹም ኣለዉ። ተጠንቀቑ። ወላ ደጋፊ ኹን፣ ዋላ ተቃዋሚ። ኳሓልቲ መሲሎም መንቆርቲ ኣለዉ። ናቶም መጋበርያ ኣይትኹኑ። እንታይ ገደሰኩም? ኣዴኹም ካሊእ፣ ኣዲኦም ካሊእ። ነዴኹም ቀይርዋ። ኣቦኹም ካሊእ፣ ኣቦኦም ካሊእ፣ ካልእ ቀይርዎ። ሃገር ጥራይ ግን ናይ ሓባር እምነት ኣብ ሃገር ክህሉ። ኣብ ዝኾነ ይኹን ንሕና ኩሉ ግዜ ኤርትራውያን ኢና። ውዳቤታት ክህልወና ኣሎ። ጥርናፌታት ክህልወና ኣሎ። ኣበይ? ኣብ ጓሶትና ንፈልጦ ዘለና ጓሶት ኣለውና። ካብ ጓሳኡ ከይዳ ላም ትፈሪ ኣይኮነትን። ካብ ጓሳኣ ጠፊኣ ላም ዝብኢ በልዓ እዩ። ኩላህና ኸኣ ክንፈልጦ ዘለና ኣምባሳደራትና፣ ቆንስላትና፣ ጓሶትና እዮም። ካብኦም ሸፊትካ ሓኪልካ ዝግበር ከም ዘየሎ ክትፈልጡ ኣለኩም። ነፍሲ ወከፍ ኤርትራዊ ክፈልጦ ዘለዎ። ላም ብዘይ ጓሳኣ ዝብኢ በልዓ እዩ። ዝኾነ ዜጋ ኣብ ዝሓደረሉ ብዘይ ጓስኡ ክሓድር ዓቕምን ብቕዓትን የብሉን። ኣይነብርን እዩ፣ ክብሪ ኸኣ የብሉን። መንግስቲ ኣሽሓት ከፊሉ ጓሶት ተሰዲድልካ፣ ምስ ጓሶትካ ክትሰማማዕ ኣለካ። ኣይተወሓጠልካን፣ ይወሓጠልካ ይወሓጠልካ፣ እሱ ድበለካ ግበር። ስኻ ገበናት ኣሎ፣ ነቲ ገበናት ጸሓፎ፣ ሓዞ። ኢሎሞ ኢልካ ንሰብ ኣይትጽላእ። ካብ ጓሶትካ ሓኪልካ ምንባር ማለት ግን ዝብኢ ምብላዕ ተዘይኮይኑ ክብሪ የለን። ምኽንያቱ ላም ይኹን ጤል ካብ ጓሳኣ እንድሕር ከይዳ ዝብኢ ከም ዝበልዓ ክትፈልጡ ኣለኩም። ኣምባሳደር ይኹን ቆንስል ኣይፈልጥን ኢልካ ምሽፋት ተሎ ግን ዕሽነት እዩ። ኣብ ኩሉ ዓለም እየ ዝብለኩም ዘለኹ። ኣነ ከይደ ኣይፈልጥን እየ፣ ግደፈና ያኸ ገለመለ ዝኾነ መንእሰይ ከምኡ ኢሉ ከማርር ትሰምዑ። ከምኡ ይትበሉ። ንስኻ ከይትብላዕ ኢኻ ናብኡ ትኸይድ እምበር፣ እስኻ ኸኣ ንኸይትጠፍእ እዩ መንግስቲ ኸኣ ኣሽሓት ከፊሉ ሰዲድልካ ንቆንስል ወይ ንኣምባሳደር። ካብ ኣምባሳደር ቆንስል ኣነ ሓኪለ ክነብር እየ ተልካ ግን፣ ዋላ 10 ዓመት ግበር፣ ዋላ 20 ዓመት ግበር፣ ግድን በቲ ሕጊ ናቱ ኢኻ ትኸይድ። ጉድለት እንተሎ እቲ ኣምባሳደር፣ ጉድለት እንተሎ እቲ ቆንስል፣ ድሓቶ ኣካል ኣሎ። እስኻ ኸኣ ብጭብጢ ሓዝ። ከምዚ ጉድለት ኣሎ፣ ከምዚ ጉድለት ሓዞ፣ ዕለትን ሰዓትን ደቂቕን። ኩሉ ሰብ ወታደር ክኸውን ኣለዎ ከይዱ። ዕለትን ሰዓትን ደቂቕን ዝገበሮ ዝኣበሶ ሓዝ፣ ንዝምልከቶ ኣካል ሃቦ። ዝምልከቶም ኣካላት ክመጹ ከለዉ ሓብር። ህዝባዊ ግንባርን ናይ ሰማይ መንግስትን ናይ ምድሪ መንግስቲ ኤርትራን ስርሑ ይገድፍን ይቐስ እንዳበለ። ኣምባሳደር ይኹን ቆንስል ይኹን ገበን ተገይሩ ክሕተት እዩ። ንስኻ እውን ኣንጻር ናይቲ ንብሎ ዘለና እንድሕር ተኸይድ ኮንካ ገበን ተገይርካ ክትሕተት ኢኻ። ስለዚ ኩሉ ህላዌና ጥርናፌና ምስ ጓሶትና ከዓ ክኸውን በዚ ኣጋጣሚ ንኩልኹም ኤርትራውያን ኣብ ሙሉእ ዓለም ዘለኹም በዚ ኣጋጣሚ ኣለዋበኩም። ምናልባት እዚ 2% ጠራዕራዕ ደብሎ ዝበዝሕ ሰብ ኣሎ። 2% ግብሪ፣ 2% እንታይ እዩ? ኣየናይ እኹል ደሞዝ ከ4,000 5,000 ዘለዎ ሰብ ኣሎ? ዘይጠቕማ 2,000 ደሞዝ ኣለካስ ነዚአን ከዓ ምኽፋል ጸላዕላዕ ንብል። ዋላ ክፈል ኣይትኽፈል ግን ብኻልእተኻ ድሕንቐካ ኣለና። ኣባል ግን ኩን፣ ውድብ ኩን፣ ጥርኑፍ ኩን። ስለዚ ብሓደ ኣምባሳደር፣ ብሓደ ቆንስል ሓሪቕካ ገዛኻ ኣይግደፍን። ኣዴኻ ኮርያትካ ዶ ገዛኻ ትገድፋ? ኣቦኻ ኮሪካ ዶ ገዛኻ ትገድፋ? ድግደፍ ኣቦታትና እንዲ። እቲ ገዛ ናትና እዩ። ነቲ ሓደ ሰብ ጸሊእካ ኣይትግደፎ። ንሓደ እንድሕር ጸሊእካስ መፍትኡ ትብሎ ኣለኻ መሽካ። ኖ፣ ሓዞ እቲ ገዛኻ። ስለዚ እዚኦም ዝጥቀምሉ ትሪክ ከዓ ንሳቶም እዮም። ምስ ኣምባሳደራትና የባእሱና፣ ምስ ቆንስላትና ኣባእሱና፣ ምስ መራሕቲ ጉጅለ ኣባእሱና። እዚኦም ስርሖም ቀስ እንዳበለ ከም በዓል ሃይለ መንቆሪ፣ ከም በዓል የማነ ተኽለ ትርኩስ እዚኦም ከዓ ኣለዉ እንድዮም። ኣብዚኦም ሕጂ ንሕና ክንኣምን የብልናን። ንሕና ቅድም ቀዳድም ንሕና ንገብሮ ክንፈልጥ ኣለና። ቅድም ነፍሲ ወከፍ ኤርትራዊ ኣብ ዘለዎ ዓዲ ምስቲ ዘሎ ጓሳ ክረዳዳእ ኣለዎ። ካብኡ ተፈሊኻ ዝግበር ኩሉ ሻዕ ሽፍትነት እዩ። ኩሉ ሻዕ ኻ ስኻ ኢኻ ትጉዳእ። ኩሉ ሻዕ ኻ ስኻ ኢኻ ትጥቃዕ። ኣነ ኣነ ኣይበሃልን እዩ ዘለናዮ ዘመን። ኣነ ክትብል ተኾንካ ብስራሕኻ፣ ብግብርኻ፣ ብንቕሓትካ፣ ብውዳቤኻ እዩ። ንጸላእትና ኻ ብኸምኡ ኢና ንስዕሮም። መፍቶ ጸላእትና ከይንኸውን ኩሉ ግዜ ምስ ገዛና ሓደ ጽቡቕ ዝኾነ ዝምድና ክህልወና ኣለዎ። ጽቡቕ ዝኾነ ከዓ ህይወት ኢንተግሬሽን ክንገብር ኣለና። ስለዚ ናይ ሎሚ ምሸት ምናልባት እዚ ሃይለ መንቆሪ ዝብሎ ዘሎ ኣብ ኢትዮጵያ ዝተዛረቦ፣ ለንቀነ እውን ኣብ ረድዮ ኤረና ዝተዛረቦ እንተሰሚዕኹሞ ማለት እዩ። ምናልባት እቶም ምስኡ ሓቁ እዩ፣ እዚ ከምዚ ኣምባሳደር ነይሩ ኣብ ኢትዮጵያ፣ ኣምባሳደር ኣብ ኢትዮጵያ ክኸውን ከሎ ነዚ ኩሉ ዝነበረ ወራራት በዓል ንሶም ዝመርሕዎ ብክንደይ ሰማእታት ንሓቶም ነዚኦም። ብዋርድያ ተሓልዩ ዝነብር ዘሎ ሓደ ጡስጡስ ሸያኒ ብክንደይ ጉድለት ብክንደይ ገበን ዝሕተት እዩ። ምስ UN ነይሩ። ክንደይ ንኤርትራ ንምብታን ንኤርትራ ንምድምሳስ ለይትን ቀትርን ብዶላራት ተኸፊሉ። በዓል እዚኦም ጥልቃ ደድሕሪኦም ከይንኸይድ ዝኾነ ኤርትራዊ ተቃዋሚ ይኹን ደጋፊ ንሕና ጉድለት ኣለና፣ ጉድለትና ኣሊና ሰቅና ንዕቢ፣ ስድራና ንዕቢ፣ ንሕና ንዓድና ንምለሰሉ ተስፋ ኣይምለስን እየ ተልካ ኸዓ ኣብዚ ዓድኻ ናብራኻ ጠጥሕ ናትካ ምርጫ እዩ። ግን ሰላማዊ ሰብ ኩን፣ ገባር ከዓ ኩን። ኩላህና ፖለቲካ ገለመለ ተዕለልና ፖለቲካ ኣይኮነን። እዚ ፖለቲካ ኣይኮነን። ቆይቁ እንዳ ባር ፖለቲካ ኣይኮነን። ቆይቁ ኣብ ሓደ እንዳ መዘናግዒ መናፈሻ እዚ ፖለቲካ ኣይኮነን። ኣኼባ ክህሉ ከሎ ኣብታ ኣኼባ ክትሰሓሓብ ክትዘራረብ ትኽእል ኢኻ። ከም መዓልቲ ናጽነት ክኸውን ይኽእል እዩ። ከም 20 ሰነ፣ ከም 1 መስከረም እሞ ኸዓ ኣብ ኣኼባ ብርእይቶ ክንፈላለ ንኽእል። ክንዛወት ክንዘናጋዕ እንተኾይንና እውን ክንዘናጋዕ ጥራሕ ኢና ዘለና። ተዘናጊዕና ኢና ክንመጽእ ዘለና እምበር ኣብኡ ቢራ ምጸገብካ ምባእስ እውን የለን ዋላ ኣብቲ ፌስታ። ስለዚ እቲ ጽቡቕ ነገር ናትና እንታይ እዩ፣ እቲ ሕማቕ ነገር እንታይ እዩ ክንኣልዮ ኣለና። ጽቡቕ ነገር ናትና ንሕና ዓድና ንፈቱ ኢና፣ ህዝብና ንፈቱ። እቲ ሕማቕ ነገር ከዓ እንታይ? መምሰተኻ ኣብ ልብኻ ዘሎ ቂምታ ምዝራብ። ኣነ ኣብ ዝኾነ ዓዲ ብዙሕ ምክትታል ገብር እየ፣ ብዙሕ ዕዘብ እየ። ኤርትራዊ ንጓና ከይዱ ይሃርም እዩ። ኣብ ኤውሮጳ ዘለና ሓደ ዝኾነ ኤውሮጳዊ ዝሃረመ የለን። ኣብ ኣሜሪካ ዘሎ ሓደ ዝኾነ ኣሜሪካዊ ዝሃረመ ይረኣኹም። ኣብ እስራኤል ዘለኹም ሓደ እስራኤላዊ ክትሃርሙ ክትፀርፉ እውን ርእየኩም ኣይፈልጥን። ኣብ ዝኾነ ኣፍሪቃ ኣህጉር ዘሎ ንዝኾነ ይኹን ሰብ ኣይፀርፍን እዩ። ንሓዉ ግን ይፀርፍ። ሓው ፈትየልካ፣ ጓና ፈትየልካ ሓውኻ ኣይተቃልል። ሓውኻ ኣይፅረፍን። ሓውኻ ኣኽብሮ፣ ሰሓቆ፣ ተዘናግዓዮ ምስኡ። ዋ ሓለፈ ተረፈ ግን ነንሕድሕድካ ምንዓቕ እንታይ ድምፅእ? ንዓና ስዕረት እዩ ደርእየና። ናይ ፀላእትና ከዓ ምስዋዶም እዩ ደርእየና። ስለዚ መጋበርያ ናይዞም በዓል ሃይለ መንቆሪ፣ መጋበርያ ናይዞም በዓል ተኽለ ትርኩስ ከይንኸውን ሓደራ መንእሰይ ኤርትራ እናልኩ ናይ ሎሚ ምሸት በዚ ሎባይ ከመሓላልፍ እፈቱ። ናይ ሎሚ ምሸት ፕሮግራምና ከምዛ ትሪእዋ ዘለኹም ይኣክል ጡብ ኣዴኻ ምንካስ ሃይለ መንቆሪ። ሃይለ መንቆሪ ይኣኽለካ። ንጀጋኑ ኣስማት እውን ኣይትፀውዕ። ክብሪ የብልካን እሞ ንክቡራት ኣይተልዕል። ሓደ ሕሱርን ጓሓፍን ሰብ ኢኻ እሞ ምስ ክቡራትን ጀጋኑን ኣይተልዕል ስሞም። ሃገረ ኤርትራ ናይ ጀጋኑ እምበር ናይ ከምዚ ከማኻ ስሪኡ ዝፈትሕ ዕሱብ ኣይኮነትን። መሪሕነት ህዝባዊ ግንባር ናይ ጀጋኑን ናይ ሰብ ስረን እምበር ከምዚ ከማኻ ስሪኦም ዝፈትሑ ኣብ እግሪ ጸዓዱ ዝሓጽብ ኣይኮነትን። ሃገረ ኤርትራ ብፍረ ጻምኦም ሃገር ዝሃንጹ እምበር ፓስፖርቶምን መንነቶምን ሸይጦም ብናይ ሳውዝ ኣፍሪቃ ዝናበሩ ኣይኮነትን። ይኣክል ኩሉ እቲ ትገብሮ ዘለኻ ሓሶትን ጸለመን ይኣክል፣ ይኣክል፣ ይኣክል። ንስኻ ሓደ ከዳዕ ጠላም ብህይወት ብገንዘብ ብገበን ትሕተት ሰብ ንኤርትራ ኣይትውክል፣ ንጀጋኑ ኣይትዛረብ፣ ነቶም ስፍራ ጀጋኑ ዘላ ሃገርካ ኣይትሪኣን። እንኳን ሜትካ እውን ኣይትኣትዋን ኢኻ። እንኳን ሜትካስ ሬሳኻ ኣይትኣትዋን ኢኻ። ስለዚ መንእሰይ ኤርትራ ከዓ ነዚኦም ከምዚኦም ዓይነት ሽለት፣ ከምዚኦም ዓይነት ጓሓፋት ብደቂቕ ከቕልበሎም ኣለዎ። መን እዮም ከዓ ክፈልጥ ኣለዎ፣ ደድሕሪኦም ክጎይ የብሉን። ስለዚ ከምዚ እናበልኩ ናይ ሎሚ ምሸት መደበይ ክዓጹ እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ሎማዓንቲ ኣጋጣሚ በዚ ከይገለጽኩ ክሓልፍ ዘይደሊ፣ ሎማዓንቲ መዓልቲ ኣዴታት እዩ። ምናልባት እኮ ኣብ ዓድና ልሙድ ኣይኮነን፣ ኣብዚ ዘለናዮ ግን መዓልቲ ኣዴታት እዩ። ንኹላኽን ኣዴታት ኤርትራ፣ ንኹላኽን ኣብ መላእ ዓለም ትቕመጣ ኮንጉራ፣ እንኳዕ ኣብቅዓክን፣ እንኳዕ ኸዓ ናብዚ ክቡር መዓልትኽን ኣብቅዓክን። ከምቲ ክብሪ ዝተዋሃበክን ከዓ ክቡራት ኢኽን እሞ ክብርን ሓበንን ዝሰማዕኽን። ስለዚ ዮሃና ንብምልኡኽን ደቂ ኣንስትዮ ወይ ኣዴታት ኤርትራ። ስለዚ ናይ ሎሚ ምሸት ፕሮግራመይ በዚ ክዓጹ እየ። ጽን ኢልኩም ዝሰማዕኹምኒ ክብርን ሞሳን ንዓኹም ዝሰማዕኹም። ክብርን ሞጎስን ነቶም ንስለይን ንስለኹም ንስለ ሃገር ዝሓለፉ ጀጋኑ ሰማእታትና። ስንኩላትና መናእስ ሰማእታትና ስለ ዝኾኑ ንዖም ከዓ ክብርን ሞሳን ሓበንን ዝሰማዕዮም። ወትሩ ዓወት ንሓፋሽ። ሰሰናዩ። ልዋም ለይቲ ሓንቲ ሙዚቃ ከመይ ዝመሰለት ከስምዓኩም እየ። የቐንየለይ። ሎሚ እውን ኣብ መትከል ሓርነትና ንበር። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳ ዘረባ። እቲ ዓለም ደፋር እዩ ትሕብራ፣ ጽፍዒት ነስሪ ኣዕዊርዎ ንዓይ። ነፍሪ ነፍሪ ንፍጠር ዓለምና፣ ነፍሪ ነፍሪ ብርሃን ይቕድሜና። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳ ዘረባ። ዓሳው እንጀራ ንመን እሞ ጠቒሙ፣ ሪሙ ዝሸጠ ኣበይ ተኸቢሩ። ነፍሪ ነፍሪ ንፍጠር ዓለምና፣ ነፍሪ ነፍሪ ብርሃን ይቕድሜና። ላሊላላ። ላሊላላ። ሰርቢ ቅብኣት ናብቲ ናብ ልምዓት፣ ነቲ ዕረ ናብቲ ዝመከረ፣ ዓቐበታት ክንቅይሮ ሜዳ፣ ጸድፍታቶም ክንገብረሉ ጉዳ። ንኺድ ጥራይ በቲ ቋንቋ ግብሪ፣ ውዲታቶም መኺኑ ክበሊ። ንኺድ ደኣ ደቂ ኤረ፣ ትማሊ እኳ ነይሩ ዝመረረ፣ ዓዲ ጸጋ ምድረ ወርቂ። ንኺድ ጥራይ ምሳና ያ ሓቂ። ኣፋት ዓመፅ ዓመፅ ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ኣፋት ዓመፅ ዓመፅ ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ሕማሙ ካብ ደገሰ እቲ ደመኛ፣ ባዕሉ ኸሳሲ ባዕሉ ዝኸውን ዳኛ። ምዕራባት ዘይቅጽል ጉዕዞ ታሪኽና፣ ሰንኩ ዶ ኣይኮነን ዛርዩ ደምና። ወሪድዎ ዝቐዳሚ፣ ተጎርቢሱ እንድዩ ዓሚ። መዓስ ከ ነይሩ ዓቕሚ? ኣጆና ደቂ ኤሪትራ፣ ብዕራይ ናብ ዘበለ የብል፣ ዕርፊ የጽንዕ ቅልጽምና። ማእከል እሾኽ ቦቒልና ዕምባባ፣ ኣይንገደስ ብድኳ ዘረባ። እቲ ዓለም ደፋር እዩ ትሕብራ፣ ጽፍዒት ነስሪ ኣዕዊርዎ ንዓይ። ነፍሪ ነፍሪ ንፍጠር ዓለምና፣ ነፍሪ ነፍሪ ብርሃን ይቕድሜና። ላሊላላ። ላሊላላ። ሰርቢ ቅብኣት ናብቲ ናብ ልምዓት፣ ነቲ ዕረ ናብቲ ዝመከረ፣ ዓቐበታት ክንቅይሮ ሜዳ፣ ጸድፍታቶም ክንገብረሉ ጉዳ። ንኺድ ጥራይ በቲ ቋንቋ ግብሪ፣ ውዲታቶም መኺኑ ክበሊ። ንኺድ ደኣ ደቂ ኤረ፣ ትማሊ እኳ ነይሩ ዝመረረ፣ ዓዲ ጸጋ ምድረ ወርቂ። ንኺድ ጥራይ ምሳና ያ ሓቂ። ኣፋት ዓመፅ ዓመፅ ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ኣፋት ዓመፅ ዓመፅ ይጠናነጉ፣ ሓሶት ጠኒሶም ሓሶት ክፋእ ይውለዱ። ሕማሙ ካብ ደገሰ እቲ ደመኛ፣ ባዕሉ ኸሳሲ ባዕሉ ዝኸውን ዳኛ። ምዕራባት ዘይቅጽል ጉዕዞ ታሪኽና፣ ሰንኩ ዶ ኣይኮነን ዛርዩ ደምና። ወሪድዎ ዝቐዳሚ፣ ተጎርቢሱ እንድዩ ዓሚ። መዓስ ከ ነይሩ ዓቕሚ? ኣጆና ደቂ ኤሪትራ፣ ብዕራይ ናብ ዘበለ የብል፣ ዕርፊ የጽንዕ ቅልጽምና። ንኺድ ንኺድ ጻዕዳ መገድና ንኺድ ንኺድ ክንበጽሕ ኢና ንኺድ ንኺድ ንመራ ዓለምና ንኺድ ንኺድ ብርሃን እዩ ቅድሜና ኮላ ኩሉ ስቡሕ ሽዕበት ምድሪ ባሕሪ ኣይ ማዕከን እቶት ባንዴራና ኣብ ሰማይና እዛ ዓለሞም ደባኒ ሕብሪ ብምንቋር ንስሪ ዓዊራ ዓይና ንኺድ ንኺድ ንፍጠር ዓለምና ድሙቕ ዘሎ ብርሃን ቅድሜና። ንኺድ ንኺድ ጻዕዳ መገድና ንኺድ ንኺድ ክንበጽሕ ኢና ንኺድ ንኺድ ንመራ ዓለምና ንኺድ ንኺድ ብርሃን እዩ ቅድሜና ኮላ ኩሉ ስቡሕ ሽዕበት ምድሪ ባሕሪ ኣይ ማዕከን እቶት ባንዴራና ኣብ ሰማይና ሎሚ ሎሚ እቲ ደመኛ ባዕሉ ኸሳሲ ካብ ኮነ ዳኛ ንኺድ ንኺድ ንፍጠር ዓለምና ድሙቕ ዘሎ ብርሃን ቅድሜና።